እግዚኣብሔር ኣምላኸይ ኣዝየ የመስግኖ። ሃሌሉያ። ደስ ዘብል ናይ እግዚኣብሔር ክብሪ ማእኸልና ስለ ዘሎ፣ ከየርሳሕናዮ፣ ከየበላሸናዮ፣ ናብ ካልእ ልብና ከይከደ፣ ካልእ ነገር ከይሓሰብና፣ ሒዝናዮ ሃዲእና። ሎሚ ንሪኣ ሰበይቲ ኣዝያ ትገርም፣ ትገርም፣ ትገርም ሰበይቲ መጽሓፍ ቅዱስ። ኣነ ድማ ኣዝየ፣ ኣዝየ፣ ኣዝየ ዝፈትዋ፣ ንህይወተይ ድማ ኣዝያ፣ ኣዝያ ዝመሃረትኒ ሰበይቲ እያ። ኣብታ ዝጸሓፍክዋ ጎይታ ዝደገፈኒ መጽሓፍ፣ ብምሉአን ደቂ ኣንስትዮ ኣለዋ። ኣይትውድኦን ኢኻ ግን ገና ድማ ኣለና። ስለዚ ገና ጸሓፍቲ ኣለና። ገና ነቲ ዘይተጻሕፈ ጽሒፈን ዘውጽኣ ኣሕዋት እግዚኣብሔር ይባረኽ። እዛ ሰብ እዚኣ ኣብ ቀዳማይ ሳሙኤል ምዕራፍ 25 ኩልና ነውጽእ እሞ፣ ኣንተ ወይ ፓስተር ዝጽልዮ ዝነበረ ጸሎት ስእሉ ዓይነት ጸሎት ኣይኮነን። ገለ ነገር ክግበር ክኽእል ኣለዎ ኣይኮነን። ጸሊ ነይሩ፣ ጸልያ ነይራ ኣይኮነን። ዝተጸለየ ክኸውን ክኽእል ኣለዎ። ምኽንያቱ ኣምላኽና ናይ ጽባሕ፣ ናይ ድሕሪ ጽባሕ ወይ ከዓ ይገብሮ ኸውን ሓደ መዓልቲ ኣይኮነን፣ ሕጂ እዩ ክገብሮ። ሕጂ ኣብዚ ከለና ንእመኖ በቃ፣ ንእመኖ። ብኣእምሮ ደቂ ሰባት ዘይምርመር፣ ዘይግመት ኣይብጻሕን እዩ። ሓደ ሓደ ግዜ በቃ ይግረም እየ ስእልና፣ እቲ ኣምላኽ ይብሎ ምስ ይዕብለና። ኣብ ጥቓና እኮ ይጸንሕ። ኣነስ ከመይ ዝበለ ኣምላኽ፣ ከመይ ዓይነት ትሕትና እዩ ዘለዎ እየ ዝብል። የፍርሐካ እዩ። መስበሪኡ ኣብዚ ይኮነን፣ ገዛ የብሉን፣ ክራይ ገዛ የብሉን፣ መንሽንስ የብሉን፣ ለመዚናት የብሉን፣ ዘበጻጽሖ የለን እኮ። ግን ወጎይታ ንዓኻስ እንታይ ደሊኻ ዘጓል ሰብ ከማን ደዊልካ ደንጉ እዩ ዝመጽእ። ጎይታ ይባረኽ። እግዚኣብሔር ኣምላኽ ዝተባረኸ ይኹን። ሎሚ ዝመሃሮ ትምህርቲ ኣዝዩ ዘገርም እዩ። እስኪ በላ። ኣብ ቃል ኣምላኽ ሓንቲ ሰበይቲ ከራኸባ እየ እስኪ በላ። ሽማ ድማ ኣቢጋይል እዩ ዝበሃል። ከም ሽማ ኣቢጋይል። ጎይታ ብኢየሱስ ክርስቶስ ስም። ኣብዚ ውሽጢ ንሪኦ ነገር እንታይ እዩ? ኣቢጋይል ኣዝያ መስተውዓሊትን ጽብቕትን ምልክዕቲ ሰበይትን ከም ዝነበረት። ጽቡቓት ዲና ኣይኮናን? ጽቡቓት ዲና ኣይኮናን? መልስና ብምንታይ ኢና ጸቢቕና? ሜክኣፕ ድዩ? ሓንቲ ካብ ሓንቲ በሊጻ ድያ? ኣዚና ጽቡቓት ኢና። ምኽንያቱ ብተምሳል ክርስቶስ ከምቲ ንዕኡ ደስ ዘብሎ ገይሩ ስለ ዝሰርሓና። ጨምጫማት ዲና፣ ፍሩይ ዶ ዓይንና፣ ነዋሕቲ ዲና፣ ሓጸርቲ ዲና፣ ብዘየገድስ። ጎይታ ከምኣ ገይሩ ንዓይ ዝሰርሓኒ፣ ነዛ ከምዚኣ ገይረ ከገልግሎ፣ ከምዚኣ ገይሩ እንድሕር ሰሪሑኒ እያ ትኸውን ኢሉ ዲዛይን ስለ ዝገበረኒ። ንዓኻትክን ከምዚኣ ገይሩ ፈጢሩክን ዘሎ፣ ከምታ ዘለኽን ነቲ ትዓይኦ ዘለኽን ድዩ ክትዓያ እዩ። ብዘይ ዕላማ ዝተፈጥረ ምንም ነገር የብልና። ብዕላማ ዝተፈጠርና ንዕላማ ድማ ንኸውን ሰባት ኢና። ሰባት ኣይትጠቕምን ኢኺ፣ ትጠቕሚ ኣይኮንክን ንስኺ፣ ናትኪ ነገር ከምዚ እዩ፣ እስኺ ኩሉ ግዜ ከምዚ ኢኺ ንዝብለክን ሎሚ ከይትሰምዓ። እቲ እግዚኣብሔር ዝበሎ ጥራይ እዩ ዝኸውን። እቲ እግዚኣብሔር ብዛዕባይን ብዛዕባኻትክንን ተዛሪብዎ ዘሎ ንሱ ጥራይ እዩ ዝፍጸም። ኮይና ኣሜን እዩ። ድሌቱ ይበል ጸላኢ። ብዛዕባይ እኮ ከምዚኦም ዝብሉ ኣይንድገሞ ከማ ይበሉ። ቆልዑት እንታይ ይብሉ? Who cares? Who cares? ይበሉ። ሰላም ኢልናዮም ሰላም ተዘይሎምና፣ it's okay። ቀዳማይ ሰላም ኣይበለትን። ንሕና ኤክስትራ ማይል ከም ንጓዓዝ ዝተሰራሕና፣ ዝተፈጠርና፣ ኣብ መንግስቲ ኣምላኽ ድማ ዘለና ነዚ ዕዮ እዚ ኢና። ጥራሕ እንተመጽያ ጽባሕ ክኸዳ እየ ዘይኮነስ፣ 20 ግዜ ትምጻእ፣ ኣነ ግን ክኸዳ እየ። በቃ ድኹም ኢና ተጸዊዕና። ፍሉይ ዝኾነ ጻውዒት እኮ እዩ ዘለና። ዘገርም ዝኾነ ጻውዒት። ሎሚ ንዓለም ከነገርማ ኢና። እንታይ እዚኣቶም ፍሉያት በቃ። ከመይ ኢሉ፣ ካበይ ኢና ንጽውዕ? ትማሊ ከምኡ ነበረትን። ኖ፣ ኖ፣ ሎሚ ግን ተለዊጠ እየ። ምስ የሱስ እንድሕር ውዒልካ ትልወጥ ኢኻ። ኣዝያ ትገርም እታ ሳምራዊት፣ ብጣዕሚ እያ ትገርመኒ። በቃ ኩሎም ኣመንዝራ፣ ኣመናጭቕ እኮ እዮም ኣቢሎማ። ሓንሳብ ምስ የሱስ ኮፍ ምስ በለስ፣ ክንደይ ዓመት ኮፍ ኢልና ኣለና፣ ክንደይ ኣለና፣ ክንደይ ኣነ ልዕሊ 25 ጎይታ ፈሊጠ ኣለኹ፣ ገሊኽን ከኣ ልዕሊኡ ፈሊጥክን ኣለኹ፣ ገሊኽን ከኣ 5 ዓመት፣ 10 ዓመት፣ ክንድዚ ዓመት ጌርናሲ ብዙሕ ለውጢ። ሓንቲ ግዜ ኣብታ ዒላ ኮፍ ኢሉ መሳዕለላ ታሪኻ ሓይሽዋ ድዩ ብዛዕባ ኣመንዝራ ምዃና? ኮኳሕኪዓ የሱስ ይመስለኒ ንዑ ውፁ ረኣይዎ ኢላቶም። ሪኦሞ የሱስ ተኾይኑ? በዚ ቃል እዚ ክንግዛእ ብኡ ድማ ክንነብር ናይ እግዚኣብሔር ፍቓድን ሓሳብን እዩ። ንሕና ሰብ ዝብለና ዘይኮና እግዚኣብሔር ዝበለና ኢና። እግዚኣብሔር ጽሒፍዎ ዘሎ ስለይ ታሪኽ ጽሒፍዎ ዘሎ እሱ ጥራይ እዩ ዝኸውን። ጸላኢ ድሌቱ ይበል። እቲ እግዚኣብሔር ዝበሎ ድዩ ዝስዕብ ወይስ ሰይጣን ዝበሎ? ብርግጽ ክልተ መንግስቲ ከም ዘለዋ ንፈልጥ ኢና። ናይ ሰይጣን መንግስትን ናይ ኣምላኽ መንግስትን። እታ እንዳሰዓረት ትኸይድ መንግስቲ ግን ናይ እግዚኣብሔር መንግስቲ እያ። ትስዕር ድማ ኣነ ምስኡ ኮይነ እኸይድ ስለ ዘለኹ ዳትስ ወዲ ኣብ ካልእ ጽንጽዋይ እየ። ክኸውን ዶ ኣይከውንን ዶ ክኸውን እዩ። ቀዳማይ ሳሙኤል እዚ ኣርእስቱ ወላ ዓይንኽን ተዓሚቱ ከሎ ክትፈልጦ እየ ዝደልዮ ብድሕሪ ሕጂ። ቀዳማይ ሳሙኤል ምዕራፍ 25 ካብ 1 ክሳብ 42 ዘሎ ሎሚ ኣንቢብና እንታይ እዩ ዝብል ዘሎ ሰሚዕና ጥራሕ ዘይኮና ከምኡ ክንከውን ተለዊጥና ክንወፅእ ኢና። ሳሙኤል ድማ ሞተ፣ ብዘለዉ እስራኤል ከኣ ተኣኪቦም በኸይሉ። ኣብ ራማ ኣብ ቤቱ ድማ ቀበርዎ። ሽዑ ዳዊት ተንሲኡ ናብ በረኻ ጳራን ወረደ ይብል። እግዚኣብሔር ዝተመስገነ ይኹን። ሳሙኤል እምበኣር፣ ሳሙኤል ንፈልጦ ኢና ሓቀይ? ሳሙኤል ጴኒና ሰይቲ ኤልቃና ንሃና ኣዝያ ተበሳጭዋ፣ ኣዝያ ተላግጸላ፣ ኣይወለደትን ምኻን እዚኣ ኸኣ እናበለት ብጣዕሚ ተሳቕያ ኣብ ዝነበረትሉ ሰዓት፣ ትማል ከምኡ ኢልና ሓቀይ ኣብ መከራ ከለና ኣብ ሽግር ከለና ክንጽሊ ይከኣል እዩ። ሃና ከምኡ እያ ገይራ። እንታይ ኣይኮነትን? ዲፕረስ እኮ እያ ኮይነ ዘለኹ በቃ። እንታይ? ዋ፣ ብስም የሱስ። ዲፕሬሽን ዝበሃል ኣባና ኣይሰርሕን እዩ። ንምንታይ? እወ፣ ብርግጽ ኩነታት ከምኡ ገብረካ እንዲ፣ ግን ዋ፣ ስልጣን ኣለና ኣልግስ። ኣብ ገዛ ዘናውጸና ነገር እንተ ደኣ ሃልዩ፣ ነዛ ማዕጾ ክፍት ኣቢልካ ሰላሕ ኢልካ ሕጂ ውጻእ። ስልጣን እኮ። ኣሜን። ምሳና እኮ እዩ ዘሎ እቲ ስልጣን። ኣሜን። ኣታ መዕገርገሪ ሰላም ትኸልእ፣ ኣታ ክፉእ መንፈስ በዚኣ ጌርካ ውጻእ። ኣሜን። ይወጽእ እዩ። ኣሜን። ሓደ ሓደ ግዜ ካብ ስራሕ ክኣቱ ከለኹ በቃ ዕልልል እናበልኩ እየ ዝኣቱ፣ ኣይደል? ሃሌሉያ። ነቲ ገዛ በቃ ስቕ ኢለ ዕልልል እናበልኩ እንተ ደኣ ኮይነ ይብል። ግን በቃ ከምኡ እንድሕር ኢሉካ ከምኡ ትብል። ምኽንያቱ ዕልልታ ትበሎ ነቲ ገዛ። ኣሜን። ዝኸብድ ነገር ክህሉ ከሎ ቀልጢፍና ኣብቲ ናይ እግዚኣብሔር ሓሳብ ንምጻእ። በቃ ንለውጦ፣ እቲ ኣትሞስፌር ክንቅይር ንሕና ደቂ ኣንስትዮ፣ እታ መጽሓፈይ ፕሊስ ኣንብባ ኢኹም። ጓል ኣንስተይቲ ኣብ ገዛ ዘሎ ሁከት ታዕታዕ ከተዝሕል ከተህድእ ትኽእል እያ፣ ስልጣን ኣሎ። ኦኬ? ኣደ ህኮት ክትገብር ተደልያ ድማ ህኮት ክትገብር ትኽእል እያ። ንሕና ግን ሰላም ክንገብር ኢና ተጸዊዕና። ኣሜን። ከነህድእ ኢና ተጸዊዕና። ሓዊ ንዝኾነ ምጽእ ኢልና ኣስሕል ኣህድእ ልውጥ። ምስ ደቅና ድዩ፣ ምስ በዓል ቤትና ድዩ፣ ምስ ጎረባብቲ ድዩ፣ ምስ ኩሉ በቃ። ዋ፣ ከምዚ ዘይኮነ ንዕና ደኣ ኮፍ ንበል። ልውጥ ቃል ኣምላኽ ኣንጸቢርካ ኣብ ልውጥ በቃ። ቴርሞስታት ኢና ንሕና። ሙቐት እንድሕር ደኣ በርቲዑ ምስሓል፣ እንድሕር ዝሒሉ ምውዓይ። ንሕና ስራሕ እዚኣ ንፍለጣ። ኣሜን። ያ። ብደገ መጺኡ በዓል ቤትካ ክንዲ ኣበይ ውዒልካ? እንታይ ኣደርጊኻ? ኣይኮነን። ሱቕ ኣፍካ ሒዝካ። ኣበይ ውዒሉ ምስኪናይ? እንታይ እዩ ኮይኑ? ምስ በለ ህድእ ኢልካ ጥራሕ ድሕር ርእያ ቤት ብዓይኑ ፈሊጥካ እቲ ዝግበር ምግባር ጥራሕ። እዚ ምስሓል ማለት እዩ። ክግረሙ ኣለዎም እኮ፣ ክነገርሞም ክንክእል ኣለና። ዋ። እዚኣ ኸዓ ኣመላ እዩ። ኖ፣ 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 ኣመልና ልውጥ ኣቢልና ኢኹም ወፂና። እግዚኣብሔር ዝተመስገነ ይኹን። ኣሜን። ዋላ ከምዚ ክብድ በሉ እንድሕር መሲልኩም ከይድክን ሸሓነ ማይ ኣምፃልኩም ድሓር ክሓፅበካ። ዋ፣ ሽዑ እቲ ተፃዒንዎም ዝፀንሐ ክፍፍ ኢሉ ዝኸይድ። ምኽንያቱ ካብቲ ዝፀንሕዎስ ካልእ ዝተፈለየ ባህርያት ኣብቲ ገዛ ስለ ዝፀንሐ። ብደገ ሓሪቖም ይመፁ፣ ብገዛ ድማ ንዓድዓ። ጽፍዒት እኮ እዩ እዚ ንግደፎ፣ እዚ ዘየድሊ ነገር እዩ። ከምኡ ምስ ገበረታ ሃና ትኽ ኢላ ከይዳ ናበይ ኣትያ? ኣነ ናይ ሃና ነገር ድማ ዝገርመኒ ነገር፣ ሓደ ደስፕሬትሊ ትደልዮ ነገር ዝጸምኣቶ ውላድ እንዳሃለወ ከሎስ ምስ ወለድክዎስ፣ እ? ደልየ እንድየ ዘለኹ፣ ቆልዓ እንድየ ክሓቁፍ ደልየ። ቆልዓ የብላን ኢላ እንድያ ተላግጸለይ ዘላ። ሱቕ ኣነ ሓቒፈ፣ ከምኡ እንድሕር ኮይና እንታይ ኢና ክንገብር? ማሕዘልና ጌርና፣ ቆልዓ ሓቒፍካ፣ በቃ ስትሮለር ጌርካ፣ ዘለካ፣ ወሊደ እኮ እየ፣ ወደይ እየ። ከምኡ ኣይኮነትን ደልያ። ውላድ ሃበኒ እሞ፣ ዋው። ምስትውዓል። ሎሚ ምስትውዓል መሊእና ኢና ንወጽእ። ኣሜን። ጥራሕ ደኣ ይውለድ ዶ እቲ ቆልዓ እምበር ንዓኻ እየ ክህበካ። እዚ እዩ ሳሙኤል። እዚ እኮ እዩ ሞይቱ ሎሚ። በቃ ኣብ ምዕራፍ 25 ንሪኦ ዘለና ሳሙኤል ኣብ ቤት ኣምላኽ ዝዓበየ። ደሓር ኣዝያ ለባም ከም ዝኾነት ድማ ምስ ወለደቶ ንዕናይ ኢልዋ። ሓቀይ ኤልቃና ንዕናይ በሊ ክንሰግድ ኢልዋ። ሓደ ዓቢ ስራሕ ስለ ዘለዋ፣ ኖ፣ ኖ፣ ደሓን ሎምስ እስኻ ኣነስ ነዚ ቆልዓ ክከናኸኖ። ምኽንያቱ ሓጺር ግዜ እዩ ዘለዋ። እቲ ቆልዓ ክኸይድ እዩ። እቲ ክተጥብዎ ዘለዋ፣ እቲ ካብ ኣደ ክሓልፍ ዘለዎ ባህርያት ምእንቲ ከተቐብሎ ኢላ፣ ደሓን ኪድ ደኣ ምስ በለት። ሕራይ ኢልዋ ኸኣ እሱ ብሩኽ፣ ብሩኽ ሰብኣይ፣ ሕራይ ኢልዋ። ፈትዋ ነይሩ፣ ብጣዕሚ እዩ ዝፈትዋ ነይሩ። ኣንብቦ ኢኻ። ድሕሪኡ ከይዳ ንቤተ ክርስቲያን ምስ ሃበቶ፣ ሳሙኤል ኣብኡ ይዓብዩ። ሳሙኤል ዝፈልጦ ነገር የብሉን። ናይ እግዚኣብሔር ድምፂ እንዳሰምዐ ኣብ ቤት ኣምላኽ ዓብዩ፣ ነቢይን ፈራድን ኮይኑ ድማ ንእስራኤል እንታይ ይገብር ነይሩ? ይገዝእ ነይሩ። ብዙሓት ድማ ንጉስ ኣተስኣልና እናበሉ ይጭቕጭቕዎ ከም ዝነበሩ ሳሙኤል ሞይቱ። ሕጂ ሳሙኤል እንድሕር ሞይቱ ነገር ተወዲኡ ማለት ድዩ? ኣዛኒ እግዚኣብሔር ሰብ ኣለዎ። ኣሜን። እግዚኣብሔር ካብ ዘበናት ንዘበናት ሰብ እንዳሃለወ እዩ መፂኡ። ሎሚ ኣብዚ ዘበን እዚ እግዚኣብሔር ሰብ ስኢኑሉ ኣብ ዘለዎ ሰዓት ሰብ ኮንኪ ክትስኢ ይደልየኪ ኣሎ። ኣሜን። ሰብ ኮንኪ ጎይታ ዝደልየኪ ሰብ፣ ዝፅውዓኪ ሰብ፣ ዝቐብኣኪ ሰብ። ኣሜን። ሳሙኤል ሞይቱ በኺሙሉ እዮም። ብርግጽ ዓቢ፣ ዓቢ ኣገልጋሊ ናይ እግዚኣብሔር ሰብ እዩ። ግን ሳሙኤል ሞይቱ መን ተሲኡ? ዳዊት ተሲኡ። ከምኡ ዶ ኣይኮነን ዝብል ዘሎ? ኣይነንብቦን ዲና ዘለና? ሽዑ ዳዊት ተንሲኡ ናብ በረኻ ኣራን ወረደ ይብል። ኣብኡ ምስ ወረደ፣ ሓደ ናባል ዝተባህለ ሃፍታም ሰብኣይ ነይሩ። እዚ ናባል እዚ ድማ ኣቢጋይል ትበሃል እያ ሰበይቱ ነይራ። ኣቢጋይል ድማ ቀርሜሎሳዊት እያ። ኣብ ቀርሜሎስ እዚ ሰብኣይ እዚ 3000 ኣባጊዕን 1000 ድማ ኣጣልን ነይሩ። ብዙሓት እዮም፣ ሓቀይ? ኣብኡ ድማ ሰራሕተኛታት ጓሶት ነይሮሞ። ዳዊት ድማ ኣብ ጳራን ዓሪዱ ስለ ዝነበረ፣ ብናይ ዳዊትን ሰራዊቱን ሓልዮትን ደገፍን እዞም ሰባት እዚኣቶም ከብቶም ክጓስዩ ምንም ሽግር ረኺቦም ኣይፈልጡን እዮም። ምኽንያቱ ገለ ተኾይኖም በዓል ዳዊት ኣለዉ፣ ሰራዊት ኣለዉ፣ ክሕግዝዎም እዮም፣ ሓያላት እዮም። እዚ ናባል ዝተባህለ ሰብኣይ ኣዝዩ ጨካን እዩ፣ ኣዝዩ ክፉእ እዩ። ሰበይቱ ኸ ኣዝያ መስተውዓሊት፣ ጽብቕቲ። ደሓር ኣብቲ ቃል እንታይ ይብል ክነንብቦ ኢና። ኣባጊዑ ክቖርጽ መጺኡ፣ ክቖርጽ መጺኡ ማለት ከምዚ ዓውዲ እንድሕር ንፈልጥ ኮይና፣ ሓንቲ መዓልቲ ከይደ ኣለኹ ምስ ኣደይ። ዓውዲ እኽሊ ዝእከበሉ መዓልቲ ምስ ኮነ፣ ምግቢ ትገብር ኢኻ። ኦኬ? ምግቢ፣ እኽሊ፣ እንጀራ ሒዘን ይኸዳ እሞ፣ ኣብኡ ፌስታ እዩ ዝኸውን። ልክዕ ፌስታ ከምኡ ክገብር ደልዩ ኣባጊዕ ክቖርጽ ምስ መጸ፣ ዳዊት ንናባል ሓደ መልእኽቲ ልኢኹሉ። እቲ መልእኽቲ ክልቲኡ ሳሙኤል ድማ ሞተ፣ ብዘለዉ እስራኤል ከኣ ተኣኪቦም በኸዩሉ፣ ኣብ ራማ ኣብ ቤቱ ድማ ቀበርዎ። ሽዑ ዳዊት ተንሲኡ ናብ በረኻ ጳራን ወረደ። ሓደ ሰብኣይ ተግባሩ ኣብ ቀርሜሎስ ከሎ ኣብ ማዖን ነበረ። እቲ ሰብኣይ ድማ ኣዝዩ ሃብታም ነበረ፣ 3000 በጊዕ፣ 1000 ከኣ ጤል ነበርኦ። በቲ ግዜ እቲ ድማ ኣባጊዑ ክቖርጽ ኣብ ቀርሜሎስ ነበረ። ስም እቲ ሰብኣይ ከኣ ናባል፣ ስም ሰበይቱ ድማ ኣቢጋኤል ነበረ። እታ ሰበይቲ ኸኣ ኣዝያ ኣስተውዓሊት መልክዐኛ ነበረት። እቲ ሰብኣይ ግና ጨካን፣ ግብሩ ድማ ክፉእ። ይሰማምዑ ድዮም ክልቲኦም? ንሱ ኸኣ ካብ ዓሌት ካሌብ ነበረ። ካብ ዓሌት ካሌብ ክብል ከሎ፣ ካሌብ ማለት ከልቢ ማለት እዩ። ግን እዚ ናይ ካሌብ ዘርኢ ዝበሃል ኣብቲ ዓዲ ዝነበሮ፣ ንሱ ንዳዊት ድማ ኣብኡ ይፈልጦ እዩ። ደቂ ዓዲ እዮም። ዳዊት ድማ ኣብ በረኻ ከሎ፣ ናባል ኣባጊዑ ይቖርጽ ከም ዘሎ ሰምዐ። ሽዑ ዳዊት 10 ኣጉባዝ ለኣኸ፣ ዳዊት ከኣ ነቶም ኣጉባዝ በሎም ይብል፣ ናብ ቀርሜሎስ ደይብኩም ናብ ናባል እተዉ እሞ፣ ብስመይ፣ ብስም ዳዊት መልእኽቲ፣ ብስም ዳዊት ናብ መን? ናብ ናባል። ሕጂ እቲ ፍልልይ ንርኣዮ። እዚ ሰብ እዚ ኣዝዩ ክፉእ፣ ጨካን፣ ግብሩ ኩሉ ክፉእ ዝኾነ ሰብ፣ ዳዊት ድማ ከምቲ ኩልና ንፈልጦ ልቢ ኣምላኽ ሒዙ ናይ እግዚኣብሔር ስራሕ ጥራሕ ኣብ ልቡ ዝኾነ ሰብኣይ። ኣቢጋይል ድማ እንታይ እያ? ኣዝያ መስተውዓሊትን ጽብቕትን ሰበይቲ። ሰለስተ ኣክተራት እዮም ኣብዚ ዘለዉና። ብስመይ ከመይ ኢልካ ኣሎኻ በልዎ። ከምዚ ድማ በልዎ፣ ጥዕና ይሃበለይ፣ ንዓኻ ሰላም፣ ንቤትካ ሰላም፣ ንብዘሎ ኩሉ እውን ሰላም። ናይ እግዚኣብሔር ሰብ እንታይ ዝብል? ሰላም ንዓኻ ይኹን። ኦኬ? ሰላም ንቤትኩም ይኹን። ከምኡ ኢልና እንዲና ንኣቱ እንዳ ሰብ ክንከይድ ከለና፣ ሰላም ነዚ ቤት እዚ ይኹን። ናይ እግዚኣብሔር ሰባት ሰላም እንዳኣወጁ እዮም ዝኸዱ። ንኹሉ እውን ሰላም። ሕጂ ኸኣ ቆጸርቲ ኣባጊዕ ከም ዘለዉኻ ሰሚዐ፣ እምበኣርሲ ነቶም ጓሶትካ ምሳና እዮም ዝነበሩ። በቲ ኣብ ቀርሜሎስ ዝነበሩሉ ግዜ፣ ኩሉ ግዜ ኣየስተሓፈርናዮምን፣ ገለ እኳ ድማ ኣይጠፍኦምን። ንገላውኻ ጠይቆም፣ ንሳቶም ከኣ ክነግሩኻ እዮም። ብጽብቕቲ መዓልቲ መጺእና ኣሎና እሞ፣ እዞም ኣጉባዝ ኣብ ቅድሜኻ ሞገስ ይርከቡ። በጃኻ፣ ኣብ ኢድካ ዝተረኽበ ንገላውኻ ንወድኻ ዳዊት ሃቦ። ብድሕሪኡ ኸዓ እስኪ ናይ ናባል መልእኽቲ ኸዓ ንስምዓዮ እስኪ። እቶም ጎላዊ ዳዊት ምስ መጹ ድማ፣ እዚ ነገር እዚ ኩሉ ብስም ዳዊት ንናባል ነገርዎ። ስቕ ከኣ በሉ። ናባል ድማ ነቶም ገላዉ ዳዊት፣ ዳዊት መን እዩ? ወዲ እሴይ ከ መን እዩ? ሎምስ ከካብ ጎይተቶም ዝመለቑ ገላዉ ብዙሓት እዮም። ንምንታይ ማለት እዩ ከምኡ ኢልዎ? ካብ ሳኦል ሃዲሙ ስለ ዝኸደ። ናይ ዳዊት ቅብኣትን ንግስነትን ስሒትዎ ወይ ድማ ዘንጊዕዎ ኣይኮነን። ክፉእ እንድሕር ኮይኑ ሰብ ግን ክፉእ ጥራይ እዩ ዝዛረብ፣ ክፉእ ድማ እዩ ዝገብር። ኣብ ውሽጥኻ ዕልልታ እንድሕር ኣሎ፣ ዕልልታ እዩ ዝወፅእ። ኣብ ውሽጥኻ ፅቡቕ ነገር እንድሕር ኣሎ፣ ካብ ውሽጢ ድርሳናትካ ፅቡቕ ነገር እዩ ዝወፅእ። ሓሳባትካ ኩሉ ክፉእ እንድሕር ኮይኑ፣ ኔጌቲቭ እንድሕር ኮንካ፣ ኩሉ ውይ፣ ከምዚ ፅቡቕ እያ ገይራ፣ ወይ፣ ሕጂ ገለ ደልያ ትኸውን እምበር፣ ኔጌቲቪቲ በቃ። እዚ እኮ እዩ ዘሕመና ዘሎ። ሕማም ኣብ ውሽጥና ዝኣቱ እኮ ሓደ ሓደ ግዜ በቲ ንሰምዖን ንሪኦን ንገብሮን ነገራት እዩ። ዳዊት ኣዝያ ጽርይቲ ዝኾነት መልእኽቲ እዩ ልኢኹ። ናባል ግን ዳዊት ከ መን እዩ? ወዲ መን እዩ ኸ? ሎምስ ከካብ ጎይተቶም ዝመለቑ ገላዉ ብዙሓት እዮም። እንጌራይን ማየይን እቲ ንቆጸርቲ ኣባጊዐይን ኢለ ዝሓረድኩ ሕሩደይን ወሲደስ ካበይ ምዃኖም ንዘይፈልጦም ሰባት ዶ ክህቦም እየ? ኢሉ መለሰሎም። እቶም ገላዉ ዳዊት ድማ መገዶም ተመልሱ፣ መጺኦም ድማ እዚ ነገር እዚ ኩሉ ነገርዎ። ኣብዚ ሓደ ምስጢር ስለ ዘሎ ክንፈልጦ ብጣዕሚ ጽቡቕ እዩ ዳዊት ዝገበሮ እሞ ንርኣዮ። ሽዑ ዳዊት ነቶም ሰቡ፣ ነፍሲ ወከፍኩም ሴፍኩም ተዓጠቑ በለ። ነፍሲ ወከፍ ድማ ሴፉ ተዓጥቀ፣ ዳዊት እውን ሴፍ ተዓጥቀ። ብድሕሪ ዳዊት ከኣ ኣስታት 400 ሰብኣይ ደየቡ፣ 200 ከኣ ኣብ ኣቑሑ ተቐመጡ። ዳዊት እንታይ ኮይኑ እዩ ሰራዊቱ ሒዙ ዝኸይድ ዘሎ? እንታይ እቲ ምኽንያት? እንጀራ ከሊኦሞ። ዳዊት ዝኣክልሲ ምግቢ ለሚኑ ስለ ዝተኸልአስ ክቐትሎም ኣለዎ? ከጥፍኦ ንናይ ናባል ስድራ ቤት ብምሉእ ጠጠው ኢሉ ዝሸይን ዘበለ ኣብቲ ናቱ ዘርኢ ክጠፍእ ምእንቲ ተሲኡ ክኸይድ ከሎ። ዝገርም እዩ። ቅኑዕ ኣይኮነን ሓቀይ? እንጀራ ደሊኻ ሰብ ክትቀትል? እዋ። ኣባጊዕ ንኻልኦት ክሕረዱ ርኢኻስ ንስኻ ስለ ዘይበላዕኻ ከም ቤትካ እምበር ከም ጎረቤትካ ኣይኮንካን ትመላለስ ወይ ትነብር። ጎረቤትካ እንድሕር ዝግነይ ገይሮም በልዑ ኣለዉ፣ ንስኻ የብልካን፣ ሽሮ ኢኻ ትበልዕ። ከም ገዛኻ ኢኻ ትነብር። ከም ማንም ክንመስል ኣይተጸዋዕናን። ከምቲ ዘለናዮ ክንነብር። ኣብዚ ዳዊት ተጋጊ ዝብል ጽሑፍ የለን፣ ግን እንጀራ ደልዩስ ከጥፍኦ እዚኣ እንድዒ። ንኣቢጋይል ሰበይቲ ናባል ድማ ሓደ ካብቶም ኣጉባዝ ከምዚ በላ፣ እንሆ ዳዊት ካብ በረኻ ንጎይታና ሰላም ክብልዎ ልኡኻት ሰደደ፣ ንሱ ኸኣ ሰጎጎም። እዞም ሰባት እዚኣቶም ግና፣ እዚ ሓደ ጓሳ እዩ ናብ ኣቢጋይል ዝኸይድ ዘሎ። ንምንታይ ናብ ኣቢጋይል ከይዱ? ብዙሓት ሰባት ኣለዉ። ናባልሲ ኣሕዋት ክህልውዎ ክእሉ፣ ኣዝማድ ኣለውዎ፣ ኣብቲ ዓዲ እውን ገለ ሓለፍትስ ክህልዉ ክእሉ እዮም። ኣንታ እዚ ዓገብ ገብር ኣሎ፣ ዳዊት እንጀራ ከምዚ ሃበኒ ኢልዎስ ኣብይዎ እሞ ንዑ ዓገብ በልዎ ክብል ይኽእል እዩ። ናብ ኣቢጋይል ከይዱ እቲ ዝኾነ ኩነታት ኩሉ ክነግራ ከሎ፣ ምኽንያቱ ኣቢጋይል ኣዝያ መስተውዓሊት ሰበይቲ እያ። ገለ መፍትሒ ትገብር እያ ኢሉ ኣሚኑላ እዩ። ኣሜን ዶ? እስኪ ሰባት ሎሚ መፍትሒ ኣለዋ ኢሎም እስኪ ይምፁና። ሓቀይ ዶ? ትማሊ ከምኡ ዲና ኢልና? ከምኡ ዲና ትማሊ? መፍትሒ ፍትሒ ኣለዋ። ንሳ መልሲ ኣለዋ ንዝኾነ ነገር፣ መልሲ ኣለዋ። እቲ ትምልሶ ድማ ርጡብ እዩ፣ ርጉጽ እዩ። ካብ ኩሉ ሰብሲ ንኣቢጋይል፣ ኣቢጋይል እኮ ሰይቲ ናባል እያ። ኦኬ? ኣንጻር ሰብኣያ እኮ እዩ ዝዛረባ ዘሎ። እዞም ሰባት እዚኦም ግና ንዓና እንታይ እዮም? ብዙሕ ሕያዎት እዮም ዝነበሩ። ኣየስተሓፈሩና። በቲ ኣብ በረኻ ምሳታቶም እተመላለስናሉ ኩሉ ግዜ ድማ ገለ እኳ ኣይጠፍኣናን። እቲ ኣባጊዕ ክንጓሲ ምሳታቶም ከሎና፣ ለይቲ ኮነ መዓልቲ ኮነ ኩሉ ግዜ መካበብያና ኮይኖም። መካበብያና እንታይ ማለት እዩ? ሓጹርና ኮይኖም። ዓቢ ዘረባ እዩ። ምንም ነገር ከይደፍረና እንታይ ኮይኖምና? መካበብያ ኮይኖምና፣ ሓጺሮምና። ንሕና በጥ ኢልና ክንድቅስ፣ ንሕና ዓሪፍና፣ መን እዩ ንዓና ዝሕልወና? መን እዩ መካበብያና ንዓና? የሱስ ክርስቶስ ስለ ዝሓጸረና ዘይኮና በጥ ኢልና ለጊስና ንሓድር። መን ንመን ይሕልዎ ድዩ? ዋላ ሓደ። ኣምላኽና ስለ ዝሕልወና ልክዕ ከምኡ ዓሪፎም እዮም ዝቕመጡ ነይሮም። ንሕና ብኸምዚ ኢና ንሕና ሓሊፍናዮ። በዓል ቤትኪ ዝገብሮ ዘሎ ግን ዓገብ፣ ዓገብ ንዒ ኢሉ ንኣቢጋይል ክዛረባ ከሎ፣ ንሱ ድማ ሓደ እኳ ክዛረቦ፣ መን እዩ ንሱ ማለት? ናባል ማለት እዩ። ናባል ድማ ሓደ እኳ ክዛረቦ ዘይክእል ወዲ ቢልያል እዩ። ቢልያል እንታይ ማለት እዩ? ሰይጣን። ወዲ ሰብ ኣይኮነን። ንኣምላኽ ዝኣምን ኣይኮነን። እንታይ እዩ? ወዲ ቢልያል እዩ። ስርሑ ዝኾነ ኩሉ ጨካን ክፉእ እዩ። ማንም ክዛረቦ ዘይክእል ሰብ። ሕጂ ኣብ ህይወትና ምልእቶ ብዛዕባ በዓል ቤትክንሲ ሓደ ሰብ መጺኡስ እዚ ኩሉ ነገር ተነገረክን፣ ሰብኣይክስ ወዲ ቢልያል እዩ። ዋ። እንታይ ስጉምቲ ምወሰድኩም? መልሶ ንዓኻትኩም። ሓደ እኳ ክዛረቦ ዘይክእል ወዲ ቢልያል እዩ እሞ፣ ሕጂ ንጎይታናን ንብዘላ ቤቱን ክፉእ ተመዲብዎ ኣሎ። ዳዊት እንታይ ክገብሮ ተስኢሉ? ከጥፍኦ ተስኢሉ። ስለዚ ረኣይ እትገብርዮ ኸዓ ረኣይ ፈሊጥዋ እዩ ንኣቢጋይል። ሓደ ሓደ ግዜ ዝኾነ ይኹን ኩነታት ክመጸና ከሎ ቀልጢፍና መልሲ ንሃብ። ትማል ተማሂርናዮ ኢና። ቀልጢፍና ክንዛረብ ከም ዘይብልና። እቲ ንዛረቦ ዘለና ሓቂ ድዩ? ቅኑዕ ድዩ? ጠቓሚ ድዩ? ኣድላዪ ድዩ? ክዛረብ ከለኹ ኸ እቲ ናተይ ሞቲቭ፣ እቲ ናተይ ኣረኣእያ ሓቂ ድዩ? ተዛሪብካ ክትስዕር ክትክእል ኣለካ እኮ። ከምኡ ኢላ ግን ንና ሓስያ እያ ከምኡ ኢላ። ኖ፣ ኖ። ተዛሪባ እያ ዝሰምዓ ሰብ ስኢና እያ እምበር ሓቂ እዩ እቲ ነገር ኢኻ ክትበሃል ዘለካ። እዚ ኣብዚ ኢና ረጊጽና ክንመላለስ ዘለና። ረኣይ ኢልዋ፣ ረኣዮ እቲ ኩነታት፣ ጠምትዮ፣ ትገብርዮ ግን ባዕልኺ ፍለጢ ክብላ ከሎ ንርኢ። እግዚኣብሔር ዝተባረኸ። ኣቢጋይል እንታይ ኣበይ ኢና በጺሕና? ናባል ኣዝዩ ጨካን፣ ክፉእ፣ ኣቢጋይል ኣዝያ ምልክዕቲ፣ መስተውዓሊት፣ ዳዊት ድማ ናይ እግዚኣብሔር ሰብ ዝኾነ፣ እግዚኣብሔር ድማ ከም ልበይ ዝበሎ ዝቐብኦ ድማ ሰብ። ብዙሕ ዓይነት ሃብቲ እዩ ዘሎ። ሕራይ እንድሕር ምናልባት ሃብታማት ብዙሕ ነገር ዘለክን እንድሕር ሃሊኽን፣ ኣርባዕተ ዓይነት ናይ ሃብቲ መግለጺ ኣሎ። ኣበየናይ ቦታ ከም ዘለኽን ባዕልኽን ገምትኦ ኢኽን፣ ክነግረክን እየ። ቀዳማይ፣ እቲ ዘለካ ሃብቲ፣ ሃብቲ ኣለካ፣ ሃብቲ ኣለካ። እቲ ዘለካ ሃብቲ እንታይ እዩ? ሃብትኻ እዩ። ሓቂ ዶ? ሃብቲ እዩ፣ በቃ። ከምኡ ከም ዘለዎ ንግደፎ። ካልኣይ፣ ብሃብትኻ እንታይ ኢኻ ትገብር? ሃብቲ ኣለካ፣ እንታይ ኢኻ ትገብረሉ ብኡ? ሳልሳይ፣ ብሃብትኻ እንታይ ኢኻ ትፈልጥ? ሃብቲ ኣለካ፣ በዚ ሃብቲ እዚ እንታይ ኢኻ ትገብር? ብዛዕባ እዚ ሃብትኻ ትፈልጦ ነገር እንታይ? ምንጩ ካበይ እዩ? መን ይሂቡካ? መን ይባሪኹካ? ነዚ ደኣ ጽዒረ፣ እ? ብረሃጸይ ጥብጥብ እንዳበለ ዝኣከብክዎ ድዩ ወይስ ዝባረኸካ? እዚ ምስጢር እዚ ኣጸቢቕና ክንፈልጦ ይግባኣና እዩ። ዝኾነ ይኹን ዘለና መን ዝሃበና እዩ? እግዚኣብሔር ዝሃበና እዩ። ኖ፣ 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 ናይ ብሓቂ እየ። ከምዚ ሰሪሐ እየ፣ ናይ ኣቦይ እዩ፣ ናይ ኣደይ እዩ፣ ሃብቲ ናይ ክስቶ ነይሩ። ኖ፣ ኣይኮነን። ኣብቲ ምስትውዓል ንእቶ፣ ኣብቲ መንፈሳዊ ዝኾነ ናይ እግዚኣብሔር ሓሳብን ምኽርን ንእቶ። ኩልና ንትንፍስ ኣለና ዶ? ካበይ ኣምጺና? ነጻ እኮ እዩ። ቢል መጺኡ ክንፈልጥ ክንድዚ ኣብ ብዙሓት ኣንፊስ ግን መፂኡ ይፈልጥን እዩ። ሓቂ ኖ፣ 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 ናይ ብሓቂ እዩ ዝሓፍ። ብዙሓት ሰባት ኣለዉ ኣክሲጅን ሓፂርዎም። ኣብ ልብኹም ኣቐምጦ እዚ ሕራ። ነቲ ኣክሲጅን ገዚኦሞ ተሰኪሞሞ ድማ ይኸዱ። ክቡር ከም ዝኾነ ትፈልጣ ዲኻ? ንሕና ከምዚኣ ኢና ንኸይድ በቃ። ክሳዕ ዝኣኽለና እንዳተንፈስና፣ ክሳዕ ዝኣኽለና በቃ። ሃፍታም ኣቦ እዩ ዘለና። እዚ ድማ ንጻድቃን ጥራሕ ዘይኮነ ንሓጥኣን ከማን ዝፈስስ በረኸት። እዚ እኳ ካብ ገበረልናስ ኣነ ስራሕ ዝሰርሕ ዘለኹስ ብሓይለይ እየ። ኖ፣ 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 እሱ ንግደፎ፣ ስራሕ ንግደፎ። መኣዲ ተቐሪቡ ኣሎ። መኣዲ ተቐሪቡ። ኢድና ኣልዒልና፣ እንጀራ ኣልዒልና፣ ገኒዝና ካብቲ ዝደለናዮ ኣብ ኣፍና ክነብጽሖሲ ካበይ ይመጽእ እቲ ሓይሊ? ዋዋ፣ ንእቶ ናብቲ መንፈሳዊ ነገር ንእቶ። ክሳዕ ክንድኡ ዝገብረልና ካባና ኣይኮነን፣ ናትና ኣይኮነን። ንሰርሖ እግዚኣብሔር ክንሰርሕ ስለ ዝፈቐደልና፣ ሓይሊ ስለ ዝሃበና፣ ኢድን እግርን ስለ ዝሃበናስ ወፂእና ሰሪሕና ገንዘብ ከነምፅእ። እዚ ገንዘብ እዚ እንተተኣከበ ናይ መን ሃብቲ እዩ? ንዓና ዝሃበና እግዚኣብሔር። ብዛዕባ እዚ ሂቡና ዘሎ ሃብቲ እንታይ ኢና ንገብሮ? ብዛዕባኡ ንፈልጦ ነገር ከ እንታይ እዩ እንድሕር ደኣ ኮይኑ፣ ጎይታ ዝሃበኒ በረኸት እዩ ንብል። ኣሜን። ጎይታ ስለ ዝባረኸኒ እዩ ዝሰለኒ። ራብዓይ፣ ብሃብትኻ ንስኻ ወይ ንስኺ፣ እግዚኣብሔር ከምኡ እዩ ዝብል፣ መን ኢኻ? መን ኢኻ? ኣብቲ ሃብቲ ከለካሲ ናትካ ካራክተር እንታይ እዩ? ናተይ ካራክተር እንታይ እዩ? ገንዘብ ኣለኒ ማለት እንታይ እዩ ዝገብሮ? እንታይ እዩ ዝፈልጥ ብዛዕባኡ? ክፈልጥ ክኽእል ኣለኒ። እዚ ገንዘብ እዚ ሰሪሐ የምፅኦ፣ ፅቡቅ ግን ጎይታ ይባርኸኒ። እንታይ እየ ግን ዝገብር ዘለኹ? ሕጂ እቲ ካራክተር ኣበይ እዩ ዝረአ እንድሕር ደኣ ኢልና፣ በቲ ዘለካ ገንዘብ እንታይ ትገብር? ናባል ተቐዳመይቲ ጥራይ ኣናቱ፣ ንስኻትክን ከመይ ከም ትገብርኦ ባዕልኻትክን መልሰን። ቀዳማይ ድዩ፣ ካልኣይ ድዩ፣ ሳልሳይ ድዩ፣ ራብዓይ ድዩ ባህርያትክን፣ ወይ ኣርባዕተ ድዩ ባህርያትክን ፍለጦ። ናባል ተቐዳመይቲ ጥራይ እንታይ እያ? 3000 ኣባጊዕን 1000 ኣጣልን ሃብቲ ሃበ። በቃ ተወዲኡ። ካብዚ ሃብቲ እዚ ንዳዊት ሂብዎ ዶ ይሃቦ? ስለዚ እታ ካልኣይቲ ንዕኡ ኣይትስራሕ። ሓቀይ? ንኣቢጋይል ኩሉ እዚ ኣይሰርሕን እዩ ንዕኡ። ምኽንያቱ ብሃብቱ በቲ ዝረኸቦ ጸጋ ንዳዊት ኣየማቐሎን። ብዛዕባ እቲ ሃብቲ ምንጪ መምጽኢኡ ምንም ነገር ኣይፈለጦን። ካራክተር የብሉን። ስሱዕ እዩ፣ ንፉግ እዩ። ኣቢጋይል ንርኣያ፣ ክንሪኣ ኢና። እዚ ኣይትረስዖ ኢኹም። ካበየናይ ሃብቲ ከም ዝኾነት ክትነግራኒ ኢኹም ሽዑ። ኣቢጋይል ቀልጢፋ እስከ በላ። ዋው፣ ሎሚ ቀልጢፍክን ትገብርኦ ነገር ኣሎ። ዝተስከለክን ነገር። ስቕ ኢልክን በቃ ሓደ ነገር ኮይኑ ኣሎ፣ ስቕ ኢልክን ትሪኦ። ኖ፣ ቀልጢፍካ ዝግበር ነገር ኣሎ። ካብ ውሽጢ ቤት ተጀሚሩ ቀልጢፍካ ክዕየ ዘለዎ ነገር ኣሎ። ውሉድ ይጠፍእ ኣሎ፣ ቀልጥፊ፣ ቀልጢፍኪ ክትገብርዮ ዘለኪ ግበሪ። ሰብኣይ ባህርያቱ ይቕይር ኣሎ፣ ቀልጢፍኪ ክትገብርዮ ዘለኪ ነገር ግበሪ። እንታይ እቲ ነገር? መፍትሒ ክትፈትሕዮ። ኣቢጋይል እኮ እዩ መጺኡ እንታይ ኢልዋ? ረኣዩ እሞ፣ ትገብርዮ ፍለጢ። ረኣዮ፣ ረኣዮ ገዛኽን እንታይ ይኸውን ኣሎ? እንታይ እዩ ዝበላሾ ዘሎ? ቆልዓ ከመይ እዩ ዝወጽእ ዘሎ? ጓልክን ከመይ እያ ዘላ? ፍለጣ። ካብኡ ወጺእኻ ድማ ሽዑ ቤተክርስትያን እንታይ ይኸውን ኣሎ? እንታይ እዩ ዝግበር ዘሎ? ዝጠፍኣ ነፍሳት ኣሎ፣ ክእከባ ዘለወን ኣሎ፣ ተሸገረ ሰብ ኣሎ። ሃብትኽን ረኣዮ፣ እንታይ ትገብሮ ኣለኽን? ምቕልጣፍ። ኣቢጋይል ኣዝያ ቅልጥፍቲ ሰበይቲ ነይራ። ዋው! ቅልጥፍቲ። እዋይ ክትቅልጥፍ፣ እዋይ ክትቅልጥፍ። ኖ፣ ኖ፣ ተወንጨፋ፣ ስጋ ቅልጥፍቲ ነይራ። ኖ፣ ኖ፣ ኖ። ትውንጨፍ፣ ኔው፣ ኔው፣ ኔው። በቃ ትጎይ። እንታይ እያ ገይራ? ምንም ዘረባ የለን ኣብቲ መንጎ። እቲ መጽሓፍ ቅዱስ ግን ከፊትክን ረኣዮ ኢኹም። ስለዚ ረኣይ፣ እትገብርዮ ኸኣ ፍለጢ። ሽዑ ኣቢጋይል ቀልጢፋ። እንታይ ክገብር እያ ቀልጢፋ? ካልእ ዘረባ እኮ የለን። እዋ፣ ከምኡ ገይሩ? እንታይ ምስ ወረደ ዓይኒ እንታይ ኢሉ? ኖ፣ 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 ንገረኒ፣ ንገረኒ። እንተ ሓቀይ ባህርያትና እዚኣ ደቂ ኣንስትዮ ኢና ንገብር። ኖ፣ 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 እንታይ ኣሙ ሽዑ ኸ ክስቶ እንታይ ኢላታ? ድሕሪ መን መፅኡ? ፓስተር ከ እንታይ፣ ፓስተር እንታይ ኢሉ? ክግበር ዘለዎ ነገር ኣሎ፣ ቀልጥፋ፣ ቀልጥፋ። ናይ እግዚኣብሔር መንፈስ እዩ ዝብል ዘሎ። ክግበር ዘለዎ ነገር ኣሎ፣ ቀልጥፋ። ኣይፈልጥን፣ ኣብ ገዛኽን፣ ኣብ ቤተክርስትያን፣ ኣብዛ ዓዲ፣ ኣብ ስድራ ቤትክን ምቕልጣፍ። እግዚኣብሔር ቃሉ ስቕ ኢሉ ይሰደን እዩ። እግዚኣብሔር ንቃሉ ኣዝዩ ዝጥንቀቐሉ። ሓለፋ ኩሉ ድማ ንቃሉ ልዕሊ ኩሉ። ብቃሉ ኩሉ ተገይሩ እዩ፣ ብቃሉ ኩሉ ተሰሪሑ እዩ፣ ብቃሉ ንነብር ኣለና፣ ብቃሉ ንንቀሳቐስ ኣለና። ሓለፋ ኩሉ እዩ ዘፍቅሮ ንቃሉ። ካብ ኒውዮርክ ቃሉ ናብ ሚነሶታ ክልእኮ ከሎ ስቕ ኢሉ ኣይኮነን፣ ምጽዋት ኣይኮነን። ኖ፣ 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 ኖ። እግዚኣብሔር ብቃሉ ይጻወት እዩ። ገለ ነገር ኣለዎ ስራሕ፣ that's why ይዛረብ ዘሎ እግዚኣብሔር። ብቤት ደረጃ፣ ብውላድ ደረጃ፣ ብሓዳር ደረጃ፣ ብጥዕና፣ ኣይ ደሓን፣ ኣይ ንእሽተይ እያ ትሕመኒ ደሓን ኢልካስ ትብሎ ሸለል ትብሎ ነገር ኣሎ። ቀልጢፍካ ሓኪም ምርኣይ ዘድልዮ ነገር ይኸውን። ቤተክርስትያን ትጠፍእ ኣላ፣ ጌጋታት ኣሎ፣ እንዳረኣኻ ዕሽሽ ምባል የለን። ቤት ኣምላኽ እዩ። ኖ፣ ኖ፣ ክስቶ ከዓ ከይትጸርፍ እንድሕር፣ ኖ፣ ኖ፣ እንድሕር ተዛሪብካ ከዓ ምሽ ከምዚኦም ዝብሉ ይበሉ። ምስ ሰብ ክንርኢ ድሕሪት ተሪፍና ኢና። ከይብሉኒ፣ ከይብላኒ፣ ከምዚ ተገበርኩ ከዓ ከምዚ ንዕኡ ንርኣዮ። ኣቢጋይል ዝገበረቶ ከምኡ ኢና፣ ናይ ኣቢጋይል ባህርያት ሒዝና ኢና ከዓ ንወፅእ። እቲ ናይ ኣቢጋይል መንፈስ ኣብ ልዕሌና ተኸዲንናዮ ከምኣ ክንከውን ኢልና ኢና ንወፅእ ሎሚ። ኣቢጋይል ይብል ቀልጢፋ፣ ቀልጢፋ ይብል በቃ ቀልጢፋ። ንምንታይ ከም ዝቐልጠፈት ክንሪኦ ኢና። ዋው፣ ክፈትዎ፣ ኣነሲ ክፈትዎ። ክንደይ ግዜ እዩ ዝወስደልክን 10 እንጀራ ሓንቲ ሕምባሻ ክትስንክታ? ንገራኒ እባ። ጅስት 10 እንጀራ ድሓን። ሓንቲ ከዓ ሕምባሻ ምስኣ። ዋይ፣ ንገራኒ እባ ክንደይ ሰዓት ወስድ? 2 ሰዓት? ብ2 ሰዓት እንጀራ ክስንከት ትኽእሊ? ከይተለሰ ከይቦኽዐ? ምሽ ነብክዖ ኢና ሓቀይ? ነብክዖ ኢና። ይወክዕ ኣሎ፣ ሓፊዱ ድዩ ገለ ሓላፋ ዘብድዮ ኣሎ። ዋይ፣ እቲ ናይ ዓድና ጉትት ኣቢልና ስለ ዘምጻእና ንፈልጦ ኢና። ሕምባሻ ከዓ ክቦክዕ ኣለዎ፣ ስንከት ኣለዎ፣ ኣብ ሓዊ ክኣቱ። ንክንደይ እንጀራ እየ ዝብል ዘለኹ? ን10 ሓንቲ ሕምባሻ። ምናልባት ክልተ መዓልቲ፣ ሓደ መዓልቲ ክልወስ እዩ፣ ንጽባሒቱ ደገ ክንወጾ ኢና፣ ድሕሪኡ ላፋ ክግበር እዩ፣ ኣይፈልጥን እየ ከመይ ከም ስንክታ ክትነግራኒ ኢኽን። ኣነ ከዓ ከምቲ ናትክን ቅልጡፍ ዝኾነ ምእንቲ ክገብር። I love ኣቢጋይል። ኣቢጋይል ብጣዕሚ እየ ዝፈትዋ። ኣቢጋይል ይብል። 200። ሽዑ ኣቢጋይል ቀልጢፋ 200 እንጀራ፣ ክልተ ሓርቢ ወይንን ሓሙሽተ ብሱላት ኣነስ ይረኣዩኒ እዮም እዞም ኣባጊዕ በሲሎም። ብምሉኦም እየ ዝሪኦም። ክርኢ ከለኹ፣ ነዚ ከንብቦ ከለኹ፣ ተሓሪዶም ተሰሪሖም ገለ ይኮንኩን ዝሪኦም። ከምዚ ኣብ ዓብዪ ስቶቭ ተሓሪዱ በጊዕ ኣብዚ ተጠቢሱ፣ ኣብዚ ተጠቢሱ፣ ኣብዚ ሓሙሽተ ኣባጊዕስ እንታይ ኮይኖም? ጥቡሳት። ሓሙሽተ መስፈር ጥቡስ ሰዊትን 100 ጎጎ ዘቢብን። 200 ጎጎ በለስ ወሲዳ። ጠጠው ክብል እየ። ዳዊት እኮ ጠሚዩ ዘሎ። መዓስ እዩ ዝኸስለ? ንሕና ክልተ መዓልቲ ኢና ኢልና። ዳዊት እሞ ወዲእዎም ኣሎ፣ ተወዲኦም ኣሎ፣ ኩሉ ተዓዲ። ተሲኡ፣ ከጥፍኦም ስለ ዝተስአ። 200 እንጀራ። ክልተ ሓርቢ ወይኒ፣ ተጸምቆ ወይኒ። ሓሙሽተ ዝበሰላ ኣባጊዕ። ሓሙሽተ መስፈር ጥቡስ ሸዊት። 100 ጎጎ ዘቢብ፣ እቲ ጎጎሲ ዘቢብ ኣትይዎ እዩ። 200 ጎጎ በለስ፣ ከማን ሰሚዕና ኣይንፈልጥን። ጎጎ በለስ ሰንኪታ ትኽእል ኣላ ድያ? ኣይንፈልጦን ኢና። ክሓተክን እየ። ኣቢጋይል በይና ድያ ሰሪሓቶ? እግዚኣብሔር ወሪዱ ሓጊዝዎ? መን ነይሩ? ብዙሓት ነይሩ። ኣገልግሎት በይንኻ ይስራሕ። ዘገልግላኻ ኣሕዋት፣ ዘገልግሉኻ ኣሕዋት ምሳኻ ኮይኖም ዝሰርሑ። ኣቢጋይል በይና 200 እንጀራ ክትስንክት እንተ ደኣ ኮይና፣ እታ ንፈልጣ ከዓ መጎጎ እንድሕር ኮይና፣ ህዝቢ ጥሜት ተወዲኡ ኣሎ። ሎሚ ንሪኦ ዘለና ዓብዪ ነገር፣ ኣቢጋይል በዓልቲ ሓዳር እያ። ኣቢጋይል እንድሕር ደሊኽን ኣብ ቀዳማይ ዜና ምዕራፍ 1 ፍቕሪ 3 ድሕር ሪኢኽንኦ፣ ሳሙኤል ኢና ዘለና፣ ኣብ ዜና መዋእል እዩ። ንዳዊት ዳንኤል ዝበሃል ውሉድ ከም ዝወለደትሉ ንርኢ። እንታይ እየ ክብል ደልየ? ኣቢጋይል በዓልቲ ሓዳር፣ ቆልዑ ዘለዋ፣ ቆልዓ ወሊዳ እያ። ሎሚ ንሪኦ ዘለና ብዛዕባ ምውላዳ፣ ብዛዕባ ሓዳር ምግባር ኣይኮነን። ምኽንያቱ ንፈልጦ ኢና፣ ንመስላ ኢና፣ ሓቀይ ንመስላ ኢና፣ ንመሳሰል ኢና ምስ ኣቢጋይል። ጓል ኣንስተይቲ እያ፣ በዓልቲ ሓዳር እያ፣ ቆልዓ ወሊዳ እያ። ኣገልግሎታ ኢና ንርኢ ዘለና። ምኽንያቱ ብዛዕባ እቲ ካልእ ነገር ዘድልየና ኣይኮነን። ምትእኽኻብና ብዛዕባ ናይ እግዚኣብሔር ቤት ፈሪሱ ስለ ዘሎ እንታይ ዓይነት ኣገልግሎት ከወፊ ኣነ ኣለኒ፣ ንስኻትክን እንታይ ዓይነት ኣገልግሎት ክተወፍያ ኣለክን እዩ። ንጥምቶ ዘለና ናይ ኣቢጋይል ኣገልግሎት እዩ። ነቲ ጓሳ ነቲ ዝበላ ጽን ኢላ ምስ ሰምዐት ክትገብሮ ዘለዋ፣ ትማል ኣክት ገይርና ኣክት ምግባር፣ ሓደ ነገር ክገብሮ ጽባሕ ድሕሪ ጽባሕ እንዳበልካ እንታይ የርክበካ እዩ፣ መዓልቲ የርክበካ እዩ። እንድሕር ኣብ እዋኑ ክትሰርሖ ዘይክኢልካ ስራሕካ፣ ቀልጢፋ ቀልጢፈ ክዓየ እስኪ በላ። ዝዕየ ነገር ኣሎ፣ ኣሎ፣ ኣሎ። ኣብ ውሽጥኽን ክዕየ ዘለዎ ነገር ቀልጢፉ ክኸውን ዘለዎ፣ ደስኪሉ ዘሎ፣ ኣቐሚጥክንኦ ዘለኽን ምስ ተኣከበ ድማ ናብ ካልእ ነገር ዘብጽሕ ነገር ኣሎ። ንእግዚኣብሔር ቃል ክንቅልጥፍ እዩ ዝደልየና ዘሎ። ክንቅልጥፍ፣ ስጉምቲ ክንወስድ። ቀልጢፋ እዚ ምስ ገበረት ይብል፣ ነቶም ኣግራዳ ኣሰኪማቶም፣ "እስኻትኩም ኪዱ ሕለፉ እሞ ክረክበኩም" ኢላቶም። ንምንታይ ከምኡ ኢላቶም? ንምንታይ ከምኡ ኢላቶም? ንምንታይ ሒዛቶ ምስኣ ዘይትኸይድ? ወይ ድማ ኣነ ክሓልፍ እየ እሞ ብድሕረይ ሒዝኩሞ ምጹ ዘይበለቶም እንታይ ኮይና? ምስጢር ናይ ኣምላኽ ክንፈልጥ ክንክእል ኣለና። ምኽንያቱ ድሕሪ እዚ ምስጢር ዘይንፈልጥ ኮይና ኣብቲ ኣሰራርሓ ክንጋገ ስለ ዝኾንና። እሞ ክነንብቦ ዶ? ድሕሪ ንምልሶ ዶ የለ? ካብ 19። ንግዙኣታ ከኣ ቀቅድመይ ሕለፉ፣ እነኹ ክስዕበኩም እየ በለቶም። ንሰብኣያ ናባል ግና ኣይነገረቶን። እንታይ ኮይና ዘይትነግሮ ደኣ? ብዘይ በዓል ቤትካ ፍቓድ ዝግበር ነገር ኣሎ ድዩ? ኦኬ፣ በዓል ቤትካ ክፈልጥ ኣለዎ ንትገብሮ ነገር። እዚ ግን ኣብኡ ይኮንኩን ዝኣቱ። ምስ በዓል ቤትካ ተሰማሚዕካ ዝግበር ነገር ከም ዝኾነ፣ ክትገብሮ ዘለካ ነገር ድማ፣ ሎምስ እንዳ ክስቶ ክበጽሕ ክኸይድ እየ። ሎሚ እንዳ ክስቶ ሓዘን ኣሎ እሞ፣ ከምዝን ከምዝን ገይረ ክበጽሕ ክኸይድ እየ ትብሎ ነገር፣ እዚታት ኣሎ ትዛረቦ። እዚ ግን ፍሉይ ነገር እዩ። ምኽንያቱ ዳዊት ከጥፍኦም እዩ ወጺኡ ዘሎ። ኣቢጋይል ድማ ነዚ ጥፍኣት እዚ እንታይ ክትገብር እያ? ንኸድሕን እየ፣ ንማንም ከይተዛረብኩ ዝወጽእ በላ። ምኽንያቱ ንኻልእ ነገር ኣይኮነን። ኦ፣ ደሓን እሞ ኣቢጋይል ከማን ንሰብኣያ ኣይነገረቶን ኢልክን ከኣ ምሸት ከይድክን ንሰብኡትክን ነጊርክንኦም ካብዛ ዓዲ ከይተውጽኣኒ። ንሰብኡትክን ተኣዘዝኦም፣ ኣእጋሮም ሕጸብኦም፣ በረኸት ጥራይ ኢኽን ትረኽባ። እሞ በዓል ቤተይ ከምዚ እዩ፣ ከምዚ እዩ ትብልኦ ነገር ግደፍኦ። ንስኻትክን ንበረኸት ኢኽን ተጸዊዕኽን፣ ንስኻትክን ቁጥዓ ናይ ቤትክን ከተዝሕላ ኢኽን ተጸዊዕኽን፣ እሱ ጥራሕ ግበራ። ኣብዚ ኣቢጋይል ትዓዮ ዘላ ዕዮ ፍሉይ ዝኾነ ዕዮ እዩ፣ ናይ ኣገልግሎት ዕዮ። ናይ ናብራ ኣይኮነን። ንኣገልግሎት እያ ትቕልጥፍ ዘላ። ንሓደ ነገር ጥፍኣት ጠጠው ንምባል እያ ትጎይ ዘላ። ቀቅድመይ ሕለፉ፣ እነኹ ክስዕበኩም እየ በለቶም። ንሰብኣያ ናባል ግን ኣይነገረቶን። ኮነ ድማ ኣድጊ ተወጢሓ ነቲ ኸረን ብኸውሊ ኸውሊ ክትወርድ ከላ፣ እንሆ ዳዊትን ሰቡን ክቀባበልዋ ወረዱ። ንሳ ድማ ተጓነፈቶም። ዳዊት ከኣ ከምዚ ኢሉ ነበረ፣ ናብዚ ጥሪት ኩሉ ኣብ በረኻ ዘሎ ካብ ዘለዎ ኩሉ ገለ እኳ ከይጠፍኦ ንኸንቱ ጥራይ ሓለኹሉ ኢሉ ተጣዒሱ። በቃ ንሓንቲ ምግቢ ንዘይህበኒሲ ስቕ ኢለ በቃ ክንደይ ዓመት። ዳዊት እንታይ ኮይኑ ሽዑ ከምኡ ኢሉ ዝዛረብ? ሰብ እዩ። ሓቀይ? ዳዊት ከማን ሰብ እዩ። ሓደ ሓደ ግዜስ ንገለ ሰባት ብጣዕሚ ንኣምኖም፣ በቃ ትራስት ንገብሮም እሞ፣ እዋይ ክስቶ ከዓ ከምዚ ገይሩ ሰብ እዩ። ክስቶ ከዓ ከምዚ ገይራ፣ እዋይ ክንደይ እኮ እየ ገይረላ፣ ሰብ እያ። እዚ ብጣዕሚ ይረዳእና። ምክንያቱ ሓደ ሓደ ግዜ ንሰባት ኢና በቃ ብሌም ንገብሮም። ምክንያቱ ጌርናሎም ስለ ዝኾንና፣ ክንደይ ሰብ ኣሎ ክንደይ ነገር ጌርናሉ ዝኸሓደና ዘይጥምተና፣ ግን እሱ ይኮንካን እንዳምጻእኻ ከምዚ ኮይኑ ከምዚ ሓሊፉ እዩ እሱ። በቃ ጌርካዮ፣ ካብቲ እዋኑ ጽቡቕ መሲሉካ ጌርካዮ ሓሊፉ እዩ። ንቕድሚት ምጉያይ ጥራይ ዘድሊ። ዳዊት ገና ኣብ ሕማሙ እዩ ዘሎ። በቃ ክቐትሎም ኣለዎ። ምክንያቱ ተራእይዎ እዩ፣ ሓቁ እዩ። ኣባጊዕ ኣብኡ ተጠቢሰን እንዳበልዓ ከለዋ ጠምያ፣ ግን ናብ ቅትለት ዘብጽሕ ኣይኮነን። እግዚኣብሄር ድማ ንደቁ ይሓሊ ስለ ዝኾነ፣ ንጥፍኣት ምእንቲ ክትክልክል ኣቢጋይል ተጠቒሙላ። ሎሚ እግዚኣብሄር ንዓና ይጠቐመና። ንጥፍኣት ክንከላኸል ምእንቲ ክቀባበልዎ። ዳዊት ከኣ ከምዚ ኢሉ ምስ ተቖጥዐ፣ ሓልየሉ ኢሉ ምስ በለ፣ ንሱ ግና ኣብ ክንዲ ጽቡቕ ክፉእ መለሰለይ ኢሉ። እዚ ንገብሮ ነገር እዩ። ዳዊት ከኣ ሰብ እዩ፣ ዋላ ቅቡእ ይኹን። ጽባሕ ክሳዕ እትበርህ ካብ ዘለዎ ኩሉ ኣብ መንደቕ ተጸጊዑ ካብ ዝሸይን ሓደ እኳ እንተ ደኣ ሓዲገስ፣ ኣምላኽ ንጸላእቲ ዳዊት ከምዚ ይግበሮም ከም ዝብል ወሰንኩ። ወዲኡ። ኣቢጋይል ግን ሰኪታቶ፣ ኣግራላ ድየን፣ መሓዙታ ድየን፣ ጎረባብታ ድየን ጸዊዓ፣ ንዕና ኢላ ብምሉእ ሰኪታቶ። እዚ ባህርያት እዚ ኣብ ኣገልግሎት ይሃልወና። ተጸዋዊዕና ቤት ኣምላኽ ንህነጾ፣ ንስርሓዮ። ኣንታ ከምዚ ኢሉ፣ በቃ ሓንቲ ሰብ እንድሕር ደኣ ኣብዚ ቤተክርስትያን ገለ ነገር ዘድልያ ነገር ኣሎ፣ ተጸዋዊዕኩም ተሓጋጊዝኩም እንተ ደኣ ኬድኩም ጥራይ ዝሰልጥ። ኣቢጋይል ድማ ንዳዊት ምስ ረኣየቶ። ዋው! ኣስምራሉ ኢኹም። 23 እየ ዘንብብ ዘለኹ። ኣቢጋይል ድማ ንዳዊት ምስ ረኣየቶ፣ ቀልጢፋ ካብ ኣድጊ ወረደት። ኣብ ቅድሚ ዳዊት እውን ብገጻ ተደፊኣ ናብ ምድሪ ፍግም በለት። ቀስ ኢላ፣ "ንዓባ ሓግዘኒ ክወርድ፣ ኣምጺኤልካ ኣለኹ ኸዓ ምግቢ፣ እቲ ናባል ዝኣበየካ።" ቀልጢፋ ወረደት። ኣብ ቅድሚ ዳዊት ድማ ፍግም ኢላ ሰገደት። እንታይ ዓይነት ትሕትና እዩ! እንታይ ዓይነት ምስትውዓል እዩ! እንታይ ዓይነት ጥበብ እዩ! ንሰባት ገለ ሒዝናሎም ከይድናስ ትሒትና ክንዛረቦም ኣይከኣልን። ኣምፂኤልካ ኣለኹ ተዘይኮይኑ፣ እዚኣ ኣምፂኤያ ኣለኹ። ትሕት ኢልና ከም ዝገበርና ምእንቲ ክንፍለጥ እኮ ኢና ከምኡ ንገብር። ክረኣየልና ኣለዎ፣ ክፍለጥ ኣለዎ እቲ ዝገበርናዮ። ብዙሕ ነገር ጌራ ከላስ ክትሰግድ ከላ ንሪኣ፣ ክትትሕት ከላ ኢና ንሪኣ። ቀልጢፋ እዩ። እዚ ቀልጢፋ ዝብል ነገር ክትገብርኦ ዘለክን ኣብ ሓንጎልክን ሒዝክንኦ፣ ቀልጢፋ ክትገብሮ ዘለክን ነገር እዚ እንድሕር ኮይኑ ግበሮ። በቃ ቃል ኣምላኽ እዩ፣ መልእኽቲ ናይ እግዚኣብሔር እዩ። ኣብ እግሩ ወዲቃ ኸዓ በለቶ ይብል። ኣታ ጎይታይ፣ እዚ ኣበሳ እዚ ኣባይ ይኹን። እንታይ ጌራ ድያ? ጎይታ እኮ እቲ ኩሉ ኣበሳስ ኣብ ልዕሊኡ ጽዒንዎ እኮ እዩ ስሌና ኣብ መስቀል ተሰቒሉ። ምንም ዘይገበረት ክንሳስ፣ እቲ ሓሲብካዮ ዘለኻ፣ እቲ ኩሉ ተሓሲቡ ዘሎስ ኣባይ እዩ። ሕጂ ከመይ ከም ትዛረብ ዘላ ዶ ነስተውዕል ኣለና? ዳዊት ዘድልዮ እንጀራ እዩ። በቃ እንጀራ ኣምፂኣ ከላ፣ ኣምፂኣ ክትብል ትኸይድ። ኣምፂኤልካ ኣለኹ፣ ናባል ዝኣበየካ ገይረልካ ኣለኹ፣ ተሰሪሑ ኢላ ከይትኸይድ። ከመይ እቲ ኣመፃፅኣ፣ ከመይ እቲ ኣዘራርባኣ፣ ከመይ እቲ ትሕትናኣ። ኣብ እግሩ ወዲቓ። እዚ ኣበሳ እዚ ኣባይ ይኹን፣ በጃኻ ገረድካ ኣብ እዝንኻ ትዛረብ። እንታይ ማለት እዩ እዝንኻ ትዛረብ? ትሰማዕ። ትሰማዕ። ኣድህበላ ክትዛረበካ። እዝኒ ሃባ ክትዛረበካ። ክትዛረቦ ዝደለየቶ ነገር ኣሎ፣ ስምዓያ። ኣብ እዝንኻ ክዛረበካ። ዘረባ ገረድካ እውን ኣይትሕትም። ስማዕ እንዶ ኣነ ክነግረካ፣ በዓል ቤተይ እኮ ሓደ ጽሉል እኳ እዩ። እንታይ ዓሻ እኮ። ሕጂ ከምኡ ትግበር ንስኻ። She's so diligent. ለባም። እንታይ ድሕሪ እንታይ ከም ትዛረብ ትፈልጥ። ኣበይ ኮይና ትዛረብ ትፈልጥ። ሙሉኣት በቃ። ክንዛረብ ከለና ሙሉኣት፣ ክንምልስ ከለና ሙሉኣት። እዚ ክብሪ እዚ እኮ እዩ ልዕሌና ዘሎ። ብኸምኡ ይመስለኒ ገለገለ ሰብ እሱ ኢላ እሳ ጨረምረም እያ ትብል። እግዚኣብሔር ሎሚ ካባና ቁርጥ የበሎ። ኣሜን። ጨረምረም ምባል። ኣሜን። ብጎይታ ሙሉኣት ክንከውን ይግባእ እዩ። ይከኣል ድማ እዩ። እዚ ኣቢጋይል ትገብሮ ዘላ ነገር ብዙሕ ዘቆጥዓ ነገር፣ ብዙሕ ሓሪቓ ክትዛረቦ ዘለዋ ነገር እንዳሃለወ ከሎ ንዕኡ እንታይ ጌራቶ እያ? ኣየድልን እዩ። እዋኑ ይኮነን። ነቲ ዘድልየካ ነገር ታርጌት ክትሃርም ናብቲ ታርጌት ጥራይ ኢኻ ትመጽእ። ሰይጣን ብኡ እዩ ዝብለጸልና ብዙሕ ግዜ። ኣብቲ ዘየድሊ ነገር ጥራይ ሓሰውሰው ክንብል ከለና ነቲ ሰዓት ክንገብሮ ዝግባኣና የሕልፎ እሞ እሱ ዘረባ ገረድካ እውን ስማዕ። ጎይታይ ኣብዚ ናይ ብልያን ዋው፣ ንሰብኣያ እያ። ማንሽ ኣብዚ ናይ ብልያን ሰብ ኣብ ናባል ልቡ ከየውድቕ ዕልመ። እንታይ ማለት እዩ? እንታይ ማለት እዩ እዚ? እዚ ኣቢጋይል ዓብዪ ነገር ትገብሮ ዘላ ነገር እዩ፣ እዚ ነገር እዚ። ንሰብኣያ ክትጸርፎ ደልያ ኣይኮነትን። ባህርያት ናይ በዓል ቤታ ትፈልጦ እያ። ዳዊት ይፈልጦ እዩ። ናብ ኣምላኽካ ጠምት እያ ትብሎ ዘላ። ንናባል ኣይትጠምቶ። ናባል ብዝገበሮ ነገር ኣይትሸገር። ህዝቢ ክተጥፍእ እውን ኣይትውፃእ። ሕጂ ዝገበረቶ ነገር ኣለዋ። She is very confident እያ። ምኽንያቱ ቀሪባቶ ኣላ እቲ ቁጥዓ ዘዝሕል ነገር። ገጽካ ናብ ኣምላኽ ጠምት። ኣብቲ ዝኸውን ዘሎ ቢልያል ዝገበሮ፣ ናባል ዝገበሮ፣ ሰይጣን ዝገበሮ ስራሕ እንታይ ትግበር? የዒንትኻ ኣብኡ ከርተት ኣይተብሎ። ትሕግዞ እያ ዘላ። ሓገዝቲ ዶ ክንከውን? ንበዓል ቤትክን እስከ ሓግዞ። ንኣገልገልትኽን እስከ ሓግዞ። ንደቅኽን እስከ ሓግዞ። ቀሊል፣ ደቅኻ ምጽእ ኢሎም ሓደ ሓደ ግዜ ብዛዕባ ክሱ ደሓን ከምዚ ገይሩኒ ኣሎ፣ ከምዚ ክገብር እየ እንድሕር ደኣ ኢሎም፣ እስኪ ከምዚ ገይሩኒ ኢልካስ ከምዚ ክትገብር? ኣምላኽ ንዓኻ ከምዚ እንዲ ሓሲቡልካ ዘሎ። ጽቡቕ ምግባር እኮ ጽቡቕ እዩ። ንዓና እግዚኣብሔር ቃል ከምዚ እንዲ ዘሎ። ኣስሕል፣ ኣህድእ። እዚ ኸኣ ምቕልጣፍ ዘድልዮ ነገር እዩ። ሓደ ሓደ ግዜ ሰሚዕናዮም ኢግኖር ኢና ንገብሮም። ኣብ ገለ ኣበይ ከይበጽሑ ደሓን እዮም፣ ከምኡስ ኣይገብሩን እዮም ንብል። ቀልጢፎም ግን ኣብ ሓደጋታት ከም ዝኸዱ ንፈልጥ ኢና። ብዙሓት ደቂ ኣመንቲ ሎሚ ብሓደጋታት ይሞቱ ከም ዘለዉ ንፈልጥ ኣለና። ብጥይት ዝቕተሉ ንሳቶም እዮም፣ ብሓደጋ ዝሞቱ ንሳቶም እዮም። እ? ኣብ ዘየድልዮም ቦታ ይርከቡ እሞ እቲ ኣብኣቶም ክወርድ ዘይግብኦ ነገር ኣብኣቶም ዝወርድ ዘሎ፣ እዚ ድማ እቲ ናህና ዘይምንብርካኽ፣ እቲ ናህና ዘይምጽላይ ከም ዝኾነ፣ እቲ ምስ ደቅና ክነሕልፎ ዘለና ግዜ ዕሽሽ ብምባልና ከም ዝኾነ፣ ብዙሕ ኣብ ስራሕ ልብና ኣድሂቡ፣ ምኽንያቱ ነገር ኣይመልእን እዩ፣ ነገር ክንውስኸሉ ኣለና፣ እዚ ድማ ከምዚ እዩ፣ እዚ ድማ ኣብ ዘየድልየና ሃተውተው ኣቲና ዝጠፍእ ዘሎ ናህና ጌጋ ከም ዝኾነ ክንፈልጥ ይግብኣና። ኣቢጋይል ትጎዮ ዘላ ምጉያይ ሰባት ክጠፍኡ ስለ ዝኾኑ እያ። ሓደ ክጠፍእ ድማ ኣይደለየትን። ምናልባት ንሕና ሎሚ ሓሙሽተ ጥቡሳት ኣባጊዕ፣ ጎጎታት፣ ዘቢባት ኣይንሰርሕን ንኸውን። ብርኪ ዘድልዮ ነገር ግን ከም ዘሎ፣ ካብ ምብላዕን ካብ ምስታይን ዝበልጽ፣ ሰብ ብእንጀራ ጥራሕ ኣይነብርን እዩ፣ ብቓል ኣምላኽ እዩ ዝነብር። ምንብርካኽ ብጣዕሚ ጎዲሉ ከም ዘሎ፣ ሓለፋ ኩሉ ንርእስና ብጸሎት በርቲዕና ንብዙሓት ከነበርትዕ ዝግብኣና። ብዙሓት ኣብ ጎዳጉድን ኣብ መቑሕን ዘለዉ ኣሕዋትና እንዳረሳዕናዮም፣ ውዑይን ዝሑልን ንበልዕ ከም ዘለና፣ እዚ ድማ ኣብ ልብና ኣዝዩ ረዚን ከቢድ ዝኾነ ጾር ከም ዝኾነ እዚ እዩ እቲ ጾር ህዝበይ ዘለኒ። እሱራትና ንሳቶም እዮም ኣዕብዮምና። ንዓይ ዘዕበዩኒ እቶም ኣብ እስር ቤት ዘለዉ እዮም። ፍቕሪ ዝመሃሩኒ ንሳቶም እዮም። ፍቕሪ ዝረኣኹ ብኦም እዩ። ሓቖፍቲ ከመይ ግዶም ዘይገብር ኣነ ሎሚ? ከመይ ኣነ ስሊኦም ዘይበኪ? ከመይ ኣነ ስሊኦም ዘይንብርከኽ? ደቆም ኣበይ ኣለዉ ሓሲብና ንፈልጥ? ጠይቕናዮም ንፈልጥ? እሶም ተኣሲሮም ደቆም ድማ ፍቐዱ። ኣሜሪካ ዶላር ጣዕሚ ክውዕየና ከሎ ኤር ኮንዲሽን፣ ክዝሕል ከሎ ሙቐት ምውላዕ፣ ዝሑል ማይ ክንደሊ ከለና ፍሪጅ ከፊትካ ምስተ። መዓስ ስለ ርእስና ጥራሕ እዛረብ ኣለኹ? ማርዶካይ ንኣስቴር፣ እዚ እግዚኣብሔር ዝገብሮ ዘሎ ስራሕ እዩ፣ ሓሲብናዮ ንብሎ ዘለና ኣይኮነን። እግዚኣብሔር ዝዛረብ ስለ ዘሎ እየ ዝዛረብ ዘሎ። ኣብ ቤት ንግስነት ስለ ዘለኺ፣ እቲ ንህዝብኺ ዝመጽእ መከራን ሽግርን ካብኡ ተምልጢ። ኣሜሪካ ስለ ዘለና፣ ምንም ነገር ከም ዘይንኸውን፣ ምንም ነገር ከም ዘይትንክፈና፣ ተሓጺርና ከም ዘለና መሲሉ እንድሕር ዝስምዓና ኣሎ ኮይኑ፣ ጽባሕ ንግሆ ክንሓፍር ኢና። ምኽንያቱ እሱራት ክፍትሑ እዮም። ኣምላኽ እምበር ምስኦም ሰብ ኣይኮነን ዘሎ። ብጸጋ ኣምላኽ ከም ዘለዉ ድማ ንፈልጥ ኢና። ምኽንያቱ ክሳብ ሕጂ ብህይወት ምህላዎም፣ ኣብ መቑሕ ክንሶም ኣስናኖም ተመዝሚዙ፣ ኣእዛኖም ጸሚሙ፣ ሸይቦም፣ ጭሒሞም፣ ብዛዕባ ደቆም ግዲ ዘይብሎም ድዮም ኮይኖም? ሓሲኻ ፈሪምካ ምውጻእ እኮ፣ ዋ፣ ጎይታ እኮ ኩሉ ፈልጥ እዩ፣ ደሓን ወጺአ እኮ ንጎይታ ከገልግሎ እዩ። ኖ፣ ኖ። ኣብቲ ዘሎ፣ ኣብቲ መቑሕ፣ ኣብቲ ጉድጓድ፣ ኣብቲ ሓመድ፣ ኣብቲ ቁንጪ፣ እ? እምኒ መተርኣሲኦም ኮይኑ፣ ቆሪርካ ኮቦርታ ዘይትድርበሉ። ዋ፣ ኣትን ኣዴታት፣ ኣትን ኣሕዋት። ዘቢብ ሰንኪትክን ለኣኻ ኣይተባሃልናን። ብርኪ ግን፣ ኣይትደቅሳ፣ ቀልጥፋ። ኣይትደቅሳ፣ እግዚኣብሔር ከቐልጥፎ። ምኽንያቱ እሱራትና እንድሕር ደኣ ወጺኦም፣ ብቑሳሎም እታ ምድሪ ክትፍወስ። በቲ ደም ዝጠልቀየ ኣካላቶም ነብሳት ከም ዝፍወሳ፣ ከምቲ ናይ በዓል ጴጥሮስ በጭቕርቕቶም ዝፍውሱ ዝነበሩ፣ ብጽላሎቶም ድማ እታ ምድሪ ክትፍወስ። እዚ እዩ ተስፋና። እግዚኣብሔር እኮ ዘገርም ግብሪ ክገብር እዩ። ኣስከም ሰብ ንሱ። ሰብ ኣይኮነን እግዚኣብሔር። ብርግጽ ጸልማት ድዩ ዘሎ? ጸልማት ዝቕንጥጥ ኣምላኽ ድማ ኣሎ። ከምዚ ዝውዳእ ከይመስለና፣ ዓብዪ ክብሪ ኣብቲ ምድሪ ከም ዝግለጽ። እቶም ጨኪኖም ዘለዉ ብጣዕሚ፣ ብጣዕሚ እዩ ዘሕዝኑኻ። ኣንስቶም ሞይቶም ክቐብሩ ዘይክእሉ፣ ደቆም ሳዋ ከይዶም ክርእይዎም ዘይክእሉ እንታይ ጌርና ኣሎ? ወላ ሓንቲ። ደቁም እኳ ጥራዝ ክንገዝእ ዘይንኽእል ኣዚና ብዱዓት ከም ዝኾንና። ኣቢጋይል ነዚ ቀልጢፋ፣ ቀልጢፋ፣ ቀልጢፋ ሰብ ከይጠፍእ፣ እቲ ብልያል ጽሉል ትብሎ ዘላ ከይጠፍእ፣ ናይ ዳዊት ኢድ ደም ከይጭቋ ምእንቲ፣ ምኽንያቱ ቅቡእ ስለ ዝኾነ፣ ጽዉዕ ስለ ዝኾነ፣ ሕሩይ ስለ ዝኾነ። እንታይ ገደሳ? ናብኣ ኣይበጽሕን እዩ። ናባና ኣይበጽሕን እዩ ኢልና ዘለና ክበጽሕ እዩ። ክበጽሕ እዩ። ግዜኡ ይኣኸለን ይኸውን። ብዛዕባ መን ከነጉረምርም ኢና ሽዑ ንሕና? ብዙሕ ክንቅልጥፎ ዘለና ነገር ኣሎ። ከም ኣመንቲ መጠን፣ ከም ደቂ ክርስቶስ መጠን፣ ቤተይ ዓንያ ከላ ንስኻትኩም ግና ኣብ ስሉም ኣባይትኹም። ኣብዚ ዝሰራሕናዮ ገዛ ንነብር። ናይ እግዚኣብሔር መንፈስ ብሓይሊ ኣብዚ ማእኸልና ኣሎ። ይዛረብ ድማ ኣሎ። እዝኒ ዘላታ ድማ ትስማዕ ሎሚ። እግዚኣብሔር ብደቁ ኣዝዩ ዝቑጣዕ፣ ደቁ ድማ ንሕና ኢና። ክንገብሮ ዝግብኣና ብዘይ ምግባርና፣ ብዘይ ምእዛዝና፣ ስጉምቲ ብዘይ ምውሳድና፣ ብዘይ ምቕልጣፍና፣ እግዚኣብሔር ብዛዕባና ኣዝዩ ከም ትማል ዝበልናዮ እዩ። ደቅና እንድሕር ደኣ ዘይዓብዮም ከም እንጉህዮም ምጉሃይ፣ ደቅና ተማሂሮም ዝጠቅም ስራሕ ብዘይ ምስርሖም እንጉህዮ ምጉሃይ። እግዚኣብሔር ድማ ልክዕ ከምኡ እዩ ንዓና። እዛ ጓለይሲ ዝጠቅም ነገር ፈጢረያስ ከምዚ ክትገብር እያ ኢለ ነይረ፣ ግን ኣይገበረትን እዩ ይጉይ። ኣቢጋይል ቀልጢፋ፣ ቀልጢፋ፣ ቀልጢፋ። ምግቢ ንምድላው ቀልጢፋ፣ ናብ ዳዊት ንምኻድ ቀልጢፋ፣ ካብቲ ዝነበረቶ ቦታ ዘሊላ ብምውራድ ክትሰግድ ቀልጢፋ፣ ቀልጢፋ ኣድረስ ክትገብሮ እቲ ኩነታት ቀልጢፋ። ነዚ ናይ ሚድያ ሰብ ኖ ኢልካ ኣይትረብን። ንስኻ ናይ ኣምላኽ ሰብ ኢኻ። ንስኻ ክትገብሮ ዝግብኣካ ንእግዚኣብሔር ምጥማት ጥራይ እዩ። እንታይ ኢልና ኢልና ትማሊ? እዚ ቃል ኣምላኽ እዚ ገንዘብ ኣይህብን ድዩ? ገንዘብ የብሉን ድዩ እዚ? ገንዘብ ኣሎ ኣብዚ፣ እዋ። ጥዕና ኣሎ ኣብዚ። መልሲ ኣሎ ኣብዚ። ዳዊት ምግቢ እንተሰኣነ ኣብዚ ምረኸቦ ነይሩ። ምኽንያቱ ሰብ ምረኸቦ ነይሩ። ናበይ ቀልጢፉ? ናብ ጥፍኣት። ኣቢጋይል ናበይ ቀልጢፋ? እንታይ ገይራ ድሕሪኡ? ገለ ምእንቲ ከየትርፈልክን፣ ካብቲ ጎይታ ዝበሎ ምእንቲ ገለ ሓሳብ ምእንቲ ከይተርፍ። ሕጂ ኸኣ ህያው፣ ነብስኻ እውን ህያው እያ። እቲ ኣብ ደም ካብ ምእታው ብኢድካ ሕነ ካብ ምፍዳይ ዘድሓነካ እግዚኣብሄር እዩ። እሳ ድያ ወላስ እግዚኣብሄር? ከመይ ተረዲእዋ? ኣነ እኮ ኢድካ ምእንቲ ደም ከይትረስሕ፣ ምኽንያቱ ንስኻ ንንጉስ ዝተቐባእኻ ዳዊት ወዲ እሴይ ስለ ዝኾንካ ኣይኮነትን ኢላቶ። ኣእዳውካ ምእንቲ ሓጢኣት ከይገብራ፣ ደም ከይጽየቓ ምእንቲ ዝረድኣካ መን እዩ? እግዚኣብሄር እዩ። ናብ እግዚኣብሄር ተወከል፣ ንእግዚኣብሄር ርአ፣ ንእግዚኣብሄር ጠምት። ካብ ናባል ተዘይረኸብካዮ እግዚኣብሄር ክበካ እዩ። ንዓኻ ዝመደበሉ ክንደይ፣ ክንደይ፣ ክንደይ ሓለፋ ኩሉ ሓሊፋ ምስትውዓላ መሊኡ ነቲ ዝመጽእ ናይ ዳዊት በረኸት እያ ተዳልወሉ ነይራ። ክቐትሎም ይኽእል እዩ። እግዚኣብሄር ዝሓሰቦ ሓሳብ ኣብ ዳዊት ክገብር እዩ። ሕጂ ድማ ጸላእትኻ፣ እቶም ንጎይታይ ክፉእ ዝደልዩሉ፣ ከም ናባል ይኹኑ። ከመይ ጌርና ክንገልጾ ኢና? ከም ናባል ይኹኑ፣ ከም በዓል ቤተይ ይኹኑ፣ ከም ናተይ ሰብኣይ ይኹኑ፣ እቲ ንሱ ዝኾኖ ይኹኑ። መን? ጸላእትኻ። ንስኻ ግን ኢድካ ኣይተበላሹ ብሰብ እዚ። ሕጂ ኸኣ እዚ ገረድካ ንጎይታይ ዘምጽኣትሉ ገጸ በረከት ብጣዕሚ ኣለባም ኣቢጋይል፣ ብጣዕሚ ኣለባም። ኖ፣ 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 ኖ። ብጣዕሚ ለባማት ክንከውን የድልየና ኣሎ። ድሒርና እንተ ደኣ ሃሊና ሎሚ ምሸት እግዚኣብሔር ለባማት ክገብረና ክንልምን ኢና። ኣሜን። መስተውዓልቲ ክገብረና። ነቲ ምግቢ ኣምጺኣ ንዳዊት እንካ ኣይኮነትን ኢላቶ። ከመይ ጥበበኛ እያ። ክንድዚ ዝኣክል ምስትውዓል። ሕጂ ኸኣ እዚ ገረድካ ንጎይታይ ገጸ በረከት ነቶም ንጎይታይ ዝስዕቡ ኣጉባዝ ይወሃብ። እዚ ምግቢ እዚ ንመን ይወሃብ? ነቶም ኣጉባዝ፣ ነቶም ንዓኻ ዝግዝኡኻ ንዓታቶም እዩ። ጎይታይሲ ውግእ እግዚኣብሔር ዝዋጋእ ስለ ዝኾነ፣ ምሉእ ዕድሜኻ ኣባኻ ገለ ክፉእ ኣይርከብን። ኣይርከብን። ኣይርከብን እዩ እሞ፣ እግዚኣብሔር ድማ ንጎይታይ ጽንዕቲ ቤት ከም ዝሰርሓሉ፣ ከመይ ገይራ ፈሊጣ? ምኽንያቱ እንታይ ኢልዋ? ረኣዪ ትገብርዮ ኸዓ ፍለጢ። ሪኣቶ በቃ፣ ሪኣቶ እቲ መጻኢ ናይ ዳዊት ስለ ዝረኣየቶ እንታይ ክትገብር ከም ዘለዋ እያ ወሲና። ንዳዊት ድማ፣ ዳዊት እኮ ንጉስ እዩ ክኸውን። ሓቀኛ ብዛዕባ ዳዊት ብጣዕሚ ኢና ንግረም። መጽሓፍ ዳዊት ክነንብብ ከለና ከም ዳዊት ዝበለ ወላ ሓደ የለን መቸም። ኣዝዩ ቀልጢፉ ንሓጢኣቱ ዝንሳሕ፣ ኣብ ቅድሚ እግዚኣብሔር ቅቡል ዝኾነ ልቢ ዘለዎ፣ እግዚኣብሔር ምስ ልቡ ዘመሳሰሎ ሰብ እዩ። ሙሉእ ዕድሜኻ ኣባኻ ገለ ክፉእ ኣይርከብን እዩ እሞ፣ እግዚኣብሔር ድማ ንጎይታይ ጽንዕቲ ቤት ከም ዝሰርሓሉ ርግጽ እዩ። እምበኣርሲ በጃኻ በደል ገረድካ ሕደገላ። ሰብ እኳ ክሰጎካ ንነብስኻ ክደልያን እንተ ተንስአ፣ ነብሲ ጎይታይሲ ከም እግዚኣብሔር ኣምላኽካ ኣብ ከረጺት ህያዋን እንታይ ትኹን? ትጠቕለል። ትባርኾ ከኣ ኣላ። ነብስኻ ምንታይ ትጠቕለል? ከረጺት ህያው። ትተሓባእ ማለት እዩ። ነብስኻሲ ጸላኢ ደልዩ ኣየርከባ። ጸላኢ ደልዩ ኣየርከብክን ሎሚ። ኣብቲ ናይ ቅዱሳን ከረጺት ተጠቕለላ። ኣብኡ ተሸፈና። ኣሰርክን ኩሉ ይሸፈን። ነብራኽን ኩሉ ኣብኡ ዝተሸፈነ ይኹን። ውሉድክን ኩሎም ኣብቲ ናይ እግዚኣብሔር ሓለዋ ክሊ መካበብያ ይተሓጸሩ። ኣብ እግዚኣብሔር ኣምላኽካ ኣብቲ ነፍሳት ጸላእትኻ ግና ካብ ዓውዲ ወንጭፍ ገይሩ ይወንጭፈን። ክኸውን ድማ እዩ። እግዚኣብሔር ጎይታይ ከምቲ ኩሉ ጽቡቕ እተዛረበካ ምስ ገበረ፣ ኣብ ልዕሊ እስራኤል ከኣ ሓለቓ ክትከውን ምስ ኣዘዘካ፣ ምስ ሸመካ፣ እቲ ንጹህ ደም ምፍሳስን ሕነ ምፍዳይ ጎይታይን ንዕንቅፋትን ንምስቃቕ ልቢ ጎይታይን ኣይንኹንካ። ዳዊት ዘይረኣዮ ክትርኢ ከላ ኢና ንርኢ። ጎይታ ደሓር ንዓኻ ቤት ምስ ሰርሓልካ፣ ምስ ነገስካ፣ ኣብቲ ናይ ስልጣን ቦታ ኮፍ ምስ በልካ፣ እዚ ሎሚ ትገብሮ ዘለኻ ነገር ንምስቃቕካ ከይከውን ኣየደቅሰካን እዩ። ምኽንያቱ ንእንጀራ ኢልካ ዝቐተልካዮም ሰባት ኣብዚ ስለ ዘለዉ፣ ሓቀይ ክፉእ ነገር ሓደ ሓደ ግዜ ተገይርና ኣየደቅሰናን እዩ። ኩሉ ግዜ ሕርኽርኽ ዝብለካ ነገር ኣሎ። ዘይወጽእ ክወጽእ ተደለኻዮ ወላ ከምኡ ክኾነካ ኢላቶ። ማዕረ ክንድዚ ለባም እዩ። ማዕረ ክንድዚ ኣመስተውዓሊ እዩ። ከይትሳቐቕ። እግዚኣብሔር ንጎይታይ ጽቡቕ ምስ ገበረልካ ድማ ንገረድካ እንታይ ግበር ኢላቶ? ዘከረኒ። ለባም እያ። ከም ኣቢጋኤል ይግበረና እግዚኣብሔር። ልቢ ኣቢጋኤል ልብና ይኹን። ኣይትረስዓኒ ኢላቶ። ዘክሮ፣ እዚ ኩሉ ነገር እዚ ክኸውን እዩ። ምስ ኮነ ድማ ከይትርስዓኒ። ጎይታ ዝበሎ ምእንቲ ከይንገድፎ። እግዚኣብሔር ይባረኽ። የሱስ ጎይታ እዩ። የሱስ ጎይታ እዩ። ኣሜን። እግዚኣብሔር ኣምላኽ ዝተባረኸ ይኹን። ኣሜን። ድሕሪኡ 32፣ ሽዑ ዳዊት ንኣቢጋኤል፣ "እቲ ክፉእ ከይገብረኪ ዝኸልከለኒ እግዚኣብሔር ኣምላኽ እስራኤል ህያው እዩ። ንስኺ ክትቅበልኒ ቀልጢፍኪ።" እዚኣ ምቕልጣፍ ተረዲኣቶ እኳ እያ። ፈጢና ምምጻእ፣ ቀልጢፋ ምምጻእ፣ እሳ ኮነት ነጊራቶ፣ "ቀልጢፈ እየ እኮ መጺአ" በለቶ። እሱ እዩ ዝምጻእ። ቀልጢፍኪ እንተ ዘይትመጽስ ርግጽ እዩ ገና ንናባል ጽባሕ ክሳዕ እትበርህ ኣብ መንደቕ ክሳዕ እትበርህ ማለት ሓንቲ መዓልቲ እያ ነይራ እታ መዓልቲ። ኣብ መንደቕ ተጸጊዑ ካብ ዝሸይን ሓደ እኳ ኣይምተረፎን ነይሩ እዩ እሞ፣ በዛ መዓልቲ እዚኣ ክትቅበልኒ ዝሰደደኪ እግዚኣብሔር ኣምላኽ እስራኤል ይባረኽ። እግዚኣብሔር እዩ ሰዲዱኪ። እግዚኣብሔር እዩ እዚ ኩሉ ኣብ ህይወትኪ ገይሩ። ንዓይ ከተድሕኒ ዝሰደደኪ እግዚኣብሔር እዩ። ካብ ንናባል ምጥማትሲ ናበይ ኣምጺኣቶ? ኣብቲ ሓደ ሳይድ ንእግዚኣብሔር ክጥምት፣ እግዚኣብሔር ዝገበሮ ግብርታት ከዘንቱ ኣምጺኣቶ። መን እያ እሳ ከምኡ ገይራ? ኣቢጋኤል። ንኸይንገብር ዝኽልክለና ነገር እንታይ ኢሎም? ህይወት ዝጠፍኡ ዘለዉ ናብ ህይወት ንኸይነመጽእ፣ ኣብ ሽግር ዘለዉ ንኸይነጸናንዕ፣ ካብቲ ዘለውዎ ሲ ኣልዒልና ናብቲ ሓደ ሳይድ ንኸይነምጽኦም ዝገብረና ዘሎስ እንታይ እዩ? ንሕና ጉዳይና ጥራሕ እዩ ዝዓጅበና ዘሎ። ጉዳይ ካልኦት ክንገብር ኢልና ትማሊ፣ ሓቀይ? ብዛዕባ ካልኦት ክንጽሊ ከለና፣ እግዚኣብሔር ድማ ስራሕና ይሰርሓልና እዩ። ንሕና ሽግር ክሳዕ ዝውዳእ እንድሕር ነቶም ተሸጊሮም ዘለዉ ወይ ተሸጊረን ዘለዉ ከነልዕል ዘይንኽእል ኮይንና ግና፣ እዚ ካልእ ነገር እዩ። እዚ መንፈሳዊነት ኣይኮነን። እግዚኣብሔር እኮ ኣብቲ ሽግር ከለና ንኻልኦት ክንሕግዝ ዝገብረና ሓይሊ ንሱ ስለ ዝሃበና እዩ። ጸጋ ስለ ዘብዝሐ እኮ እዩ። ስለዚ ነቲ ጸጋ ዕሽሽ ኣይንበሎ። ነቲ ተዋሂብናዮ ዘለና ጸጋ፣ እቲ ተዋሂቡና ዘሎ ፖዚሽን እንታይ ንግበሮ? ዕሽሽ ኣይንበሎ። እግዚኣብሔር ብሩኽ ይኹን። ንስኺ እውን ካብ ደም ካብ ምእታው ሎም መዓልቲ ዝኸልከልክኒ ብርኽቲ ኩኒ በላ። ዳዊት ድማ እቲ ዘምጽኣትሉ ይብል። እቲ ዘምጽኣትሉ ካብ ኢዳ ተቐቢሉስ፣ እዚ ካልእ ህያብ እዩ፣ ካልእ ህያብ እዩ እዚ። እቲ ዝብላዕን ዝስተን እዚ ነቶም እንታይ ካኹን ግዙኣትካ ነቶም ምሳኻ ዝሰርሑ ይኹን እያ ኢላቶ። ሓቀይ ኣብቲ ላዕሊ ክነንብብ ከለና ሕጂ ትህቦ ዘላ ግን ፍሉይ ገጸ በረከት እዩ። ንበይኑ ንዑ ከም ንጉስ ከም ቅቡእ ርኢናዮ ዶ? እቲ ናታ ስራሕ እቲ ንመን ትገብር ከመይ ትገብር ብጣዕሚ ብጣዕሚ ፍልይቲ ዝኾነት ሰበይቲ እያ እዚኣ። እዛ ሰበይቲ እዚኣ እንድሕር ደኣ ሒዝናያ ኣብ ህይወትና ፍሉይ ለውጢ እዩ ዝኸውን። ፍልይቲ እያ በቃ። ንመን እዩ ዝወሃብ፣ እንታይ እዩ ዝወሃብ፣ መዓስ እዩ ዝወሃብ ትፈልጥ። ኣምፂኣቶ ከላስ እዚ ምኽንያቱ ምስኡ እንዳተዘራረበት ከላ እቲኣቶም ክጠምዩ የብሎምን፣ ክበልዑ ክእሉ እዮም። ንዳዊት ድማ ክሓድጉሉ እዮም፣ ፍሉጥ እዩ፣ በይኖም ኣይበልዕዎን እዮም። ንዳዊት ግን ፍሉይ ዝኾነ ገጸ በረኸት ክትህቦ ከላ ንርኢ። ዳዊት ድማ እቲ ዘምጽኣትሉ ካብ ኢዳ ተቐቢሉስ፣ ረኣይ፣ ዘረባኺ ሰሚዐ፣ ገጽኪ ኸኣ እንታይ ገበርኩ? ኣኽበርኩ። ናብ ቤትኪ ብሰላም ደይቢ። በዚ ተወድአ ናይ ኣቢጋኤል ስራሕ። ኣቢጋኤል ድማ ናብ ናባል መጸት፣ እንሆ ኸኣ ከም ምሳሕ ንጉስ ዝበለ ምሳሕ ኣብ ቤቱ ነበሮ። ኣብ ቤቱ እንታይ ነይርዎ? ምኽንያቱ ኣበይ ውዒሉ? ኣብ ፌስታ እዩ ውዒሉ። ስለዚ ኩሉ ተሓሪዱ እዩ ፌስታ እዩ ዘሎ። ከም ናይ ምሳሕ ንጉስ ዝበለ ምሳሕ ኣብ ቤት ድማ ረኺባቶ። ልቢ ናባል ድማ ተሓጎሰ፣ ኣዝዩ ሰኺሩ ኸኣ ነበረ። ስለዚ ንጽባሓይቱ ክሳዕ ዝበርህ ይንኣስ ይዕበ ገለ እኳ ኣይተዛረበቶን። እግዚኣብሔር ይባረክ። ዋው! ኣታ ሰኽራም እንታይ ትገብር ኣለኻ? ንዳዊት ከምዚ ጌርካዮ፣ ኣነ ግን ስሌኻ እዚ ኩሉ ከምዚ ገይረ ከይደ በጺሐ መጺአ፣ እ? ክትመውት እኮ እዩ ዝግብኣካ ነይሩ ንስኻ ኢላ ኩሉ ኸኣ ሪኣቶ። ፌስታ እዩ እቲ ገዛ። ይብላዕ ይስተ እዩ ዘሎ። ስቓ ተሓጒሱ ሰኺሩ እዩ ዘሎ። ክሳዕ ዝወግሕ ገለ ኣይተዛረበት። ንስኻ ሓዲጋቶ። ምኽንያቱ ነገር ኩሉ ሰላም ገይራቶ እያ። የህዲኣቶ እያ። ዘሸግራ ነገር የለን። ሕጂ ቀልጢፍካ ንህወኽ እንዲና፣ እዚ ምህዋኽ ድማ ድርቢ እንዳበልናዮ፣ እቲ ባህርያትና ካብ ኣቢጋይል እንዳተምሃርና፣ እዚኣ ኸዓ ናተይ ጠባይ እያ እንዳበልና። ናይ እግዚኣብሔር ቃል ስብከት ክሰምዕ ከለኹ፣ እቲ ኣገልጋሊ ዝዛረቦ እንድሕር ገለ ንዓይ ዝትንክፍ ነገር ኣሎ፣ ጎይታ እዚኣ ኣውራጫ እዚኣ ምሳይ እንድያ ዘላ እየ ዝብሎ። ምኽንያቱ ጽሩያት ኮይና ክንመላለስ ኣይንኽእልን ኢና። ኣብ ሓጢኣት ኢና ኩሉ ግዜ ንመላለስ። ጎይታ ግን እቲ ሓጢኣት እንዳቐንጠበ እንዳቐንጠበ ምእንቲ ክወስዳ ናህና ፍቓድ ድማ ይሓትት እዩ። ፍቓድ ክንህቦ ኣለና። እወ ኣለሃኒ እዚኣ፣ ገብር እየ ከምዚኣ፣ ይሓርቕ እየ፣ ይሕሱ እየ ሓንሳእ ሓንሳእ። ከይደቀስና ደቂሰ፣ ቴሌፎን ርኢናያ ከድና ኣሕዋን፣ እ? ብዙሕ ብዙሕ ንሕስቦ ነገር ኣሎ። ወላ ሓንቲ ክንሕሱ የብልናን። በቃ፣ ዋዕ እሞ ደኣ ከምኡ እንተኮይና ደኣ ይብሉ ገለ ሰባት፣ ድሕሪ ከምኡ ኢልካ፣ እሞ ነፊርና ደኣ ደይ ትብል፣ በቃ ፍርፍር እንዳበልና በቃ። እ? ከምኡ ኣይኮነን። ብጽድቂ ክንመላለስ ኢና ተጸዊዕና። ዓባይ ሓጢኣት፣ ንእሽተይ ሓጢኣት እንታይ? ማዕረ። ሰብ ምቕታልን ንእሽተይ ነገር ምሕሳውን ኣብ ቅድሚ እግዚኣብሔር ሸለል ዝብላ ነገር የብሉን እግዚኣብሔር። እግዚኣብሔር ሸለል ዝብል ነይሩ እንተዝኸውን ንሄዋን ሓንቲ ኩላሶ በሊዓ፣ ኣዳም ድማ ሓንቲ ኩላሶ ኮሊሱ ካብ ገነት ከውፅኦ ኣይምፈቐደን። ሓንቲ ኩላሶ እያ። ከይትደግሙ ድሕሪ ሕጂ። ከምኣ ተዝብሎም እኮ በቃ ኣብ ገነት ምነበርና ነርና። ምናልባት እንተኣዘዙ ወይ ድማ እንተኣዘዙ ንሱ ይፈልጥን፣ ግን ካልኣይ ዕድል ምተዋህበና ነይሩ። እግዚኣብሔር ንመንግስቱ ኣዝዩ ጨካን እዩ። እግዚኣብሔር ለዋህ እዩ፣ መሓሪ እዩ፣ ደንጋፂ እዩ፣ ፈዋሲ እዩ፣ ሓያል እዩ፣ ለጋስ እዩ። እንታይ ክንብሎ? ኩሉ እግዚኣብሔር። ኣብ ሓጢኣት ክመፅእ ከሎ ግን ጨካን እዩ እግዚኣብሔር። ከዚ ሓጢኣት ኣይንግበር። እንተጌርና ድማ ንነሳሕ ቀልጢፍና። መንግስቲ ኣምላኽ ኣይንኣትውን ኢና። ሓጢኣት እንዳገበርና፣ ከም ድሌትና እናተመላለስና፣ እንዳሓሰብና፣ ኣይትኽፈትን እያ እታ ደገ። ተስዋይ ሰጒጎም ኪዱ ኢልዎም በቃ። ንዓና ንትምህርትና መታን ክኸውን ኢሉ። እዚ ክንሕሱ፣ ክንሰርቕ፣ ዘይኮነ ነገር ዘይተባህለ ኢሉ ተባሂሉ ክንብል ንዓና ከምኡ ይተዋህበና። እዚ መሰል እዚ ንዓና ኣይተዋህበና፣ ኣይሰራሕን ንሕና ኢልና። ኣደቂሳቶ ሓዲራ ደቂሱ ክትዛረብ ዶኾን ዘይደለየት ኮይና ትኸውን፣ ክትገድፎ ደሓን ክትብል ጌራቶ እንድያ ስእሎ ክትብል ከምኡ ዶ ትገብር ትኸውን? ንርኣያ። ክሳዕ ዝበርህ ይንኣስ ይዕበ ገለ እኳ ኣይተዛረበትን። ኮነ ድማ ንጽባሓይቱ ናባል ስኽራኑ ምስ ወጸሉ ሰበይቱ እዚ ነገር እዚ ነገረቶ። ኩሉ ነጊራቶ። ኩሉ እንታይ ጌራቶ? ዝገበረቶ ዘበለት ኩሉ ሓንቲ ከየትረፈት ነጊራቶ። እንታይ ከም ዝገበረ ሽዑ፣ እንታይ ከም ዝገበረ ክንሪኦ ኢና። ምንም ነገር ኣይዛረባን እዩ። ሽዑ ይብል ልቡ ኣብ ውሽጡ ሞተ። እሱ ይኮነን ሞይቱ፣ ልቡ ኣብ ውሽጡ እንታይ ኮይና? ስትሮክ፣ ፓራላይዝ ኮይኑ፣ ሃርት ኣታክ ሒዙ። ንሱ ክገብሮ ዝግብኦ ዝነበረ ነገር ከይገበሮ፣ ሰበይቱ እቲ ኩሉ ዝገበረቶ ነገር ኩሉ እያ ነጊራቶ። 200 እንጀራ ከም ዝሰንከተት፣ ጎጎ፣ ጥቡስ፣ በጊዕ፣ ኣባጊዕ ሓፍቲ ናቱ ወሲዳ ከም ዝጠበሰቶ ኩሉ ነጊራቶ። ሃርት ኣታክ ሒዝዎ፣ ልቡ ኣብ ውሽጡ እንታይ ኮይና? መኺኻ፣ ሞይታ በቃ። ዝሞተ ውሽጥኻ እንድሕር ሞይቱ ድማ ሕማቕ እዩ። እግዚኣብሔር ይርድኣና፣ ኣብ ልብና ኣብ ውሽጥና ከይመውት ምእንቲ። እዚ መንፈሳዊ ሞት እዩ በቃ። ብህይወት ክትከይድ ትኽእል ኢኻ፣ ግን ምዉት ኢኻ። ሽዑ ልቡ ኣብ ውሽጡ ሞተ፣ ከም እምኒ እውን ኮነ። ኣረ እግዚኣብሔር ይሰውረና። ጠጠው ካብ ምማት ኣሎ። ሃፍታም እኮ እዩ። ሃፍቱ ግን ንምንታይ እያ? ከሳፍሓላ ኣይከኣለን። በቲ እግዚኣብሔር ሂቡና ዘሎ ጸጋ ሃብቲ ክነሳፍሓሉ ደኣ እምበር በይንና ክንሕዞ ኣይኮነን። ምክንያቱ ሓንቲ መዓልቲ እንታይ ክገብረና እዩ? ልብና ኣብ ውሽጥና ክመውት እዩ። ከም እምኒ ክንከውን ኢና። ንንቀሳቐስ ንኽእል ኢና፣ ህይወት ግን የብልናን። ኮነ ኸዓ ድሕሪ 10 መዓልቲ ዝኣክል እግዚኣብሔር ንናባል ወቕዖ፣ ሞተ ኸዓ። ሞተ። ዳዊት ኢዱ ከይጸየቐ፣ ካልኦት ሰባት ከይጠፍኡ፣ ሓደጋታት ከይኮነ፣ ተኣዊጁ ዝነበረ ዘህስስ ቁጥዓ ንጉስ ተዝሕል ሰበይቲ፣ ቁጥዓ ንጉስ ነዝሕል ኣዴታት ክንከውን፣ ቁጥዓ ቤትና ነዝሕል ኣዴታት ክንከውን፣ ቁጥዓ ደቅና ነዝሕል ኣዴታት ክንከውን፣ ቁጥዓ ቤተ ክርስቲያን ነዝሕል። እዚ ንእሽተይ ነገር ኣይኮንኩን ዝዛረብ ዘለኹ። ብንእሽተይ ጀሚሩ ዝዓቢ ነገር ኣሎ። እንዳወሰኸ ዝኸይድ ነገር ኣሎ። ጳውሎስ ንጢሞቴዎስ እንታይ ኢልዎ? እንዳወሰኽካ ትኸይድ። ተዛሪቡ ከ፣ ሓሚመ ከ ኣለኹ፣ ከብደይ ከ ኣይሕመኒ ኣሎ ኢልዎ። ሽዑ ብዛዕባ ኣገልግሎት እዩ ዝዛረቦ ነይሩ። ንዕኡ ግድፍ ኣቢሉ እንታይ ኢልዎ ቅድም? እንዳወሰኽካ ትኸይድ ከም ዘለኻ ድማ ፍለጥ ኢኻ። ርእይዎ፣ በቃ ኣለልይዎ እቲ ምዕባይ ናይ ጢሞቴዎስ። ነቲ ሕመኒ ኣሎ ዝበልካዮ ድማ እንታይ ግበር ኢልዎ? ቁሩብ ወይኒ ስተ። እንዳወሰኽና ክንከይድ። እዚ ኣበይ እዩ ዝጅምር እንድሕር ደኣ ኢልና፣ ኣብ ቤትና ይጅምር። ኣቢጋይል ኣብ ገዛኣ ኣገልግሎት ክትጅምር ከላ ኢና ንሪኣ። እዚ ኣገልግሎት እዚ ግን ናበይ ክወጽእ ከሎ? ናብ ነጋውስ ክወጽእ ከሎ፣ ቁጥዓ ንጉስ ከተዝሕል ከላ። ቁጥዓ መን ኣዝሒልና ንፈልጥ? ልበይ ምልስ ኣቢላኒ ዝብለናስ መን እዩ? መን ኣሎ ከምኡ ዝገበረ? መን በቃ ህይወቱ በቃ ኣብቂዑ። ኣቢጋይል ክመልሰኩም። ናይ ኣቢጋይል ሃብቲ ከመይ ነይሩ? ኣበይ ረኺብክን ኣቢጋይል? ናይ በዓል ቤታ ሃብቲ ናታ ሃብቲ እዩ። ናይ ኩሎም እዩ። ናይ ናባል ሃብቲ ናቱ ሃብቲ ጥራሕ ነይሩ። ናይ ኣቢጋይል ሃብቲ ኣበይ ነይሩ? ከመይ ነይራ? ናታ ጥራሕ ድዩ ነይሩ? እንታይ ገይራ? ኣርባዕተ እየ ነጊረክን። ብምሉእ እያ ገይራቶ። እግዚኣብሔር ዝተባረኸ ይኹን። ከምኡ ንገብር ሰባት ንኹን። ሃብቲ ነይርዋ እዩ። እንታይ ከም ትገብሮ ዝነበረት ትፈልጥ እያ። ንመን ከም ትህቦ ትፈልጥ እያ። ሒዛቶ ኮፍ ኣይበለትን። ኣብ ገዛኣ እዩ ነይሩ ኩሉ፣ ስንከት፣ ሓርጭ፣ ኩሉ እኽሊ መሊኡ እዩ፣ ኣባጊዕ መሊአን እየን። ኣልዒላ ክትህብ ከላ፣ እዚ እቲ ናታ ካራክተር እዩ ዘርእየካ። ባህርያታ በቃ ሃያብ ከም ዝኾነት፣ ለጋስ ከም ዝኾነት። ቀሪጽክን ኣለኹም? ቀርጻ እየ ደልየክ ኣቢጋይል። ጠጠው ኢላ ኣብዚ እቲ ንዛረቦ ዘለና ባህርያታ፣ እቲ ካራክተር ናታ ንዓኣ ርኢና ሽዑ ከምኣ ክንከውን ምእንቲ። ኣብ ሓደ ቤት ኮይንካ ዝተፈላለየ ባህርያት ክህልወካ ይኽእል። ጎይታና የሱስ ክርስቶስ ክዛረብ ከሎ እንታይ ኢሉ? ክልተ ኣብ በረኻ ክወጽኡ እዮም፣ እቲ ሓደ ክውሰድ እዩ፣ እቲ ሓደ ኸዓ፣ ክልተ ክጥሕና እየን፣ ሓንቲ ክትውሰድ እያ፣ እቲ ሓደ ኸዓ፣ ሓንቲ ኸዓ። ክልቲኦም ኣብ ሓደ ገዛ እዮም ነይሮም። ኣዝዩ ዝተፈላለየ ባህርያት እዩ ዘለዎም። ጠባያቶም ኩሉ ዝተፈላለየ እዩ። ብኣሰቃቂ ነገር ክመውት ከሎ፣ እሳ ግን ናብ በረኸት ክትከይድ ከላ ኢና ንርኢ። ስለዚ እቲ ዘለና ዘበለ ኩሉ ብምስትውዓልን ብጥበብን እንድሕር ደኣ ንመላለስ ኮይና፣ እግዚኣብሔር ክባርኸና እዩ፣ ናብ ዝለዓለ ደረጃ ድማ ከም ዘውፅኣና ንፈልጥ። ዳዊት ንኣቢጋይል ዘኪርዋ ዶ ረሲዕዋ? እዚ እንታይ ማለት እዩ? ኣብቲ መንፈሳዊ ነገር ክንዛረብ ከለና፣ ንሕና ደቂ ኣንስትዮ በቲ ዝግብኣና ነገር እንድሕር ደኣ ንዓቢ ኣለና ኮይና፣ ንኹስኮስ ኣለና ኮይና፣ ከምቲ ኣቢጋይል ዝገበረቶ ኣብቲ መንፈሳዊ ድማ ንገብር እንተ ደኣ ሃሊና ኮይና፣ ኣምላኽ ይዝክረና ይርስዓና። ንኣቢጋይል ንርኣያ እንታይ ከም ዝገበረ። ዳዊት ድማ ይብል፣ ሞት ናባል ምስ ሰምዐ፣ እቲ ካብ ኢድ ናባል ዝበጽሓኒ ውርደት ዝፈረደለይ፣ ንባርያኡ እውን ክፉእ ከይገብር ዝኸልከለኒ እግዚኣብሔር ይባረኽ። ኣሜን። ደጊሙ ንእግዚኣብሔር ከመስግኖ ከሎ፣ ካብ ጌግኡ ተመሊሱ ዶ ከሎ ዳዊት ተረዲኡ። ሓቀይ? እቲ ክፍኣት ናባል ኣብ እግዚኣብሔር ናብ ርእሱ መለሰሉ በለ። ዳዊት ድማ ብዛዕባ ኣቢጋይል ሰበይቱ ክትከውን ክወስዳ ልኢኹ ተዛረበ። ኣይረስዓን። ተዛሪባቶ እያ። ተዛረበተን ብምሉአን እንታይ ገይርወን እዩ? ንጽልዮ ዘበለ፣ ንገብሮ ዘበለ እግዚኣብሔር ይሰምዖ እዩ፣ ኣይርስዖን። ስጋዊ ጥራሕ ኣይኮናን ንዛረብ ዘለና። ስጋዊ ኣይኮነን፣ ኣብቲ መንፈስ ዘእትወና ቃል። ዘኪርዋ፣ ዘኪርዋ። ሰበይቲ ክትከውን ከዓ መሪጽዋ። መልክዓ ኣይኮነን መሪጽዋ። ምስትውዓሊት ምዃና እዩ መሪጽዋ። ዝኾንና ንኹን፣ ምስትውዓልቲ ክንከውን ጎይታ ይደልየና። ኣቢጋይል ክወስዳ ልኢኹ ተዛረባ። እቶም ገላዉ ዳዊት ድማ ንቀርሜሎስ ናብ ኣቢጋይል መጺኦም፣ ዳዊት ሰበይቱ ክትኮንዮ ክወስደኪ ኢሉ ናባኺ ልኢኹና ኢሎም ነገርዋ። ሽዑ ንሳ ተንሲኣ ብገጻ ናብ ምድሪ ተደፍአት፣ እነኹ ገረድካ ንምሕጸን። She is amazing. Amazing ዝኾነት ሰበይቲ እያ። ኣገልግሎታ ብኣገልግሎት ተጀሚሩ ብኣገልግሎት ክውድእ ከሎ ኢና ንሪኦ። የሕዋተይ፣ ኣገልግሎትና ተጀሚሩ እንተ ደኣ ሃልዩ ኮይኑ ብኣገልግሎት እዩ ክውዳእ ዘለዎ። ጀሚረ እንድየ፣ ሰሪሐ እንድየ፣ ብዙሕ እኮ ኢና ኣገልጊልና፣ ብዙሕ እኮ ኢና ጌርና፣ ብዙሕ ኢና ጌርና፣ ግን ብዙሕ ድማ ይጽበየና። ኣብ ቴሌኮንፈረንስ ን12 ዓመታት ኣብኡ ኣገልጊለ ጸኒሐ፣ በቃ ይኣኽለኒ ኢለ ሕጂ ክገድፎ ክደሊ ከለኹ፣ ኣብ ውሽጠይ ግን ዘይድቅስ ነገር ኣሎ። ምኽንያቱ መንግስቲ ኣምላኽ እናደፍአት እናበርትዐት ደኣ እያ ትኸይድ እምበር፣ ክንድዚ ትዓዪ እሞ በቃ ዝበሃል ነገር የለን። እቲ ኣብ ውሽጥና ሰናይ ግብሪ ዝጀመረ እግዚኣብሔር፣ እዚ ሰናይ ነገር እዚ ከይተዛዘመ ኣይውድኦን እዩ። ወይ ከዓ በቃ ደሓን ኢሉ ዝኾልፎ ወይ ድማ ዘቐምጦ ነገር የብሉን። ዝቕጽል ኣገልግሎት እዩ ዘለና። ኣቢጋይል እዚ ኩሉ ኣገልግሎት ጌራ፣ ድሕሪኡ ሰይቲ ዳዊት ኢላ ቀሲና ኣይደቀሰትን። እንታይ ኢላ? እዚ ቃል እዚ ክትሕዞ ይደልየክኒ። ኣቢጋይል ከኣ ቀልጢፋ ተንስአት፣ ኖ፣ ቅድሚኡ ዘሎ 41። ሽዑ ንሳ ተንሲኣ ብገጻ ናብ ምድሪ ተደፍአት፣ እንሆ ገረድካ ንምሕጻብ ኣእጋር ገላዉ ጎይታይ ግዝእቲ ይኹን። ነቶም ግዙኣትካሲ ሓጻቢት እግሮም እኹን። ኣገልግሎት እኮ እዩ። ደኺሞም መጺኦም እንታይ ትገብር? እግርኻ ክሓጽበካ ኣይኮነትን ኢላቶ። ነቶም ምሳኻ ዘገልግሉኻ ሰራዊትካሲ ሓጻቢ እግሮም ክኸውን ሕራይ፣ ሰበይትኻ እኸውን። ኣብ ንግስነት ምቕማጥ ግን ኣይኮነን ንኣገልግሎት ነይሩ። እቲ ዝተጀመረ ኣገልግሎት ዝቕጽል ኣገልግሎት ነይሩ። ምናልባት ሎሚ ኣገልግሎትክን ዘደቀስክንኦ ዘቐመጥክንኦ ዶ ትህልዋ ትኾና? ቀጽል፣ ቀልጥፋ፣ ኣተስኦ። ምቕልጣፍ ዘድልዮ ግዜ እዩ። እዚ እዋን ኣዝዩ፣ ኣዝዩ፣ ኣዝዩ ሕማቕ እዋን እዩ። ምናልባት ኣይመስለናን ይኸውን፣ ምኽንያቱ ኣብ ገዛና ኳሕኲሑ ዝኣተወ ሽግር ስለ ዘየለ። ኣዝዩ ሕማቕ እዋን ኢና ዘለና። ብዙሕ ምቕልጣፍ ዘድልዮ ነገር ኣሎ። ብዙሕ ክዕየ ዘለዎ ነገር ድማ ኣሎ። እቲ ግራት ኣዝዩ ዓብዪ እዩ፣ ገፊሕ እዩ፣ ዓየይቲ ግን ኣብዚ ሚነሶታ ብዙሕ ዝዕየ ነገር ኣሎ። ሓቀይ? ብቋንቋና ክነረድኦም እንኽእል ብዙሓት ሰባት ጎይታ ዘይረኸቡ ኣለዉ። እንታይ ንገብር ኣለና? እንታይ ኢና ንሰርሕ ዘለና? እንታይ እዩ ናህና ኣገልግሎት? እንታይ እዩ ተጀሚሩ? እንታይ እዩ ተወዲኡ ዘሎ? እንታይ እዩ ከቲ ዝቕፅል? ኣበይ በፂሕና ኣለና? እዚ ቤት እዚ ክፀብብ ክኽእል ኣለዎ። ካልእ ቤተ ክርስቲያን ክስራሕ ኣለዎ። ዓቢ ኣዳራሽ። ነዚ ኣገልግሎት እዚ ድማ ካብቲ ሃብቲ ዝበልናዮ ኣርባዕተ ሃብቲ፣ እዚ ሃብቲ እዚ ኣብ ቤት ኣምላኽ ክኣቱ ክኽእል ኣለዎ። ሓንቲ ክንዲ ፍረ ኣድሪ ትኸውን ንብረት ሒዝና ንኸደሉ ምኽንያት የለን። ንግዚኡ ንበልዖ እንድሕር ደኣ ረኺብና ንኻልእ ኣይትኣክቡ ኣይኮንኩን ዝብል ዘለኹ። እሱ ናታትክን ድሌት እዩ ምእካብ እንድሕር ኮይኑ። ደቂ እስራኤል እቲ እግዚኣብሔር ዘንጠብጠበሎም ማና ክእክብዎ ምስ ጀመሩ እንታይ ኮይኑ? ሓስዩ። ምናልባት ሰንድና ንብረትና ኣይሕስኽን ይኸውን፣ ኣዋርቕና ኣይሕስኽን ይኸውን፣ ግን ገዲፍናዮ ኢና ንኸይድ። ዝገደደ በቃ ጠንጠን ኣቢልካዮ ትኸይድ። ምኽንያቱ ምሳና ዝኸይድ ነገር የለን። እዛ እተኸደንናያ ክዳን ከማን ምሳና ኣይትተርፍን እያ። ወድቕ። ቀልጥፋ። ቀልጥፋ ይብለካ ኣሎ እግዚኣብሔር። ከይዳ ቀልጢፋ ይብል እንደገና። ኣብ 42 ፍቕዲ ቀልጢፋ ክትብገስ ከላ ንርኢ ኢሉ። ሓቀይ? ኣብ ፍቕዲ 18 እንድሕር ኬድክን ርኢኽንኦ፣ ቀልጢፋ እንታይ ክትገብር? ምግቢ ከተዳሉ። ኣብ 23 ቀልጢፋ ንዳዊት ምስ ረኣየቶ። 32፣ 34 ጥቕሲ፣ ቀልጢፍኪ ተዘይትመጺ ኢልዋ ዳዊት። ተዘይትቕልጥፊ ነይርኪ፣ ነገራት ከም ዝትርእዮ ኣይምኾነን። ምቕልጣፍ። ሎሚ እውን ሓሳብ ነገስታት እነፍርስ፣ ሓሳብ ነጋውስ እንቕይር። እግዚኣብሔር ሰብ ኣለዎ ድዩ? የብሉን። ኣቢጋይል የላን ሕጂ ሓቀይ? ከምቲ ሳሙኤል ነይሩ ዘገርም ግብሪ ገይሩ ድማ ዝሓለፈ፣ ዳዊት ድማ ዝተተክኦ። ካብ ኣብርሃም ጀሚርና፣ በዓል ሙሴ፣ በዓል ኖህ፣ እንዳተወራረደ ዝመጸ ብዙሓት ኣዴታትና ድማ፣ በዓል ኣስቴር፣ በዓል ሩት፣ በዓል ዲቦራ፣ በዓል ተዓል፣ ናይ ጸላኢ ሽኻል ተኺለን ዝቐትላ፣ ናይ ጸላኢ ስራሕ ዘፍርሳ ኣቢጋይላት ሕጂ እውን ኣለዎ እግዚኣብሔር። ሕጂ እውን ሰብ ኣለዎ እግዚኣብሔር። ሕጂ እውን ኣቢጋይል ኣላ። ከም ኣቢጋይል ገይሩ ከተስኣና እግዚኣብሔር። ናይ ኣቢጋይል ልቢ ድማ ክህበና። ኖ፣ ሰሚዕናዮ ጥራሕ ከይንኸይድ። እግዚኣብሔር ቅልጡፋት። እግዚኣብሔር ከምዚ እዩ ዝብለክን ዘሎ። ከም ኣዴታት መጠን ትማሊ ዝተምሃርናዮ መሰረት ገይረ ክዛረብ እየ። ናይ ጸሎት ኣዴታት ክትኮና፣ ትንብርከኻ ኣዴታት ክትኮና፣ ትማልዳ ኣዴታት ክትኮና፣ ትቑዝማ ኣዴታት ክትኮና፣ ንደቅኽን ድማ ቁዝማ ክትምህረአን። ንዕስኪ ሰፈረይ ንጸሊ እንዳ ሕዝቶ ከምዚኣ ኮይኖም ኣለዉ። ይመሃሩ እዮም ደቅና ጸሎት። ይመሃሩ። ብዙሕ ብጸሎት ዝፈርስ ነገር ኣሎ። ገዛ ዓጺኻ ንስኻትኩምሲ ገዛኹም ተዓጺኹም፣ ነቲ ዘይረአ ኣቦኹም ድማ ብሕቡእ ለምኑ። ንሱ ኸ እንታይ ብሕቡእ ክበኩም ኢሉ? ሓቢኡ ክዓስብ ጅባኹም ብግህዶ ክኸሓስ። ብግህዶ ዝከሓስ ነገር ኣሎ። ኣብ ሚኒሶታ ክፈርስ ዘለዎ ነገር ኣሎ፣ ከተፍርስኦ። ዝስራሕ ነገር ኣሎ፣ ክትሰርሖ። ክስንከት ዘለዎ ነገር ኣሎ፣ ክትስንክቶ። ጥዑም፣ ጥዑም ነገር። ንሱ ካብ ቅጫ ምስንካት ኣይኮነን። ጽቡቕ ነገር። ጥዑም ዝኾነ ነገር ከተውጽኣ፣ ሓሳብ ነገስታት ክትቅይራ፣ ሓሳብ ናይዚ ዓለማዊ ባህርያት ክትቅይራ። ኣሜን። ጎይታ ይደልየክን ኣሎ። ኣሜን። ቤተ ክርስቲያን ክትሰፍሕ፣ ብሩኽ ዝኾነ ኣገልጋሊ ጎይታ ሂብኩም ኣሎ። ተኣዘዝዎ፣ ኣኽብርዎ። በይኑ ክዓዪ ግን ኣይትግደፍዎ። ኣቢጋይል በይና ኣይዓየየትን። በይንኻ ዝዕየ ኣገልግሎት የለን። ሓዳርኪ በይንኺ ክትገብርዮ፣ ደቅኺ በይንኺ ክተዕብዮም ትኽእሊ ኢኺ። ቤተ ክርስቲያን ትሕግዘና ከም ዝኾነት ግን ክንፈልጥ ይግባኣና። ኣብ ቤተ ክርስቲያን ኢና ደቅና ነምፅኦም፣ ኣብኡ እዮም ዝዓብዩ። ስለዚ ዋላ ናይ ሓንቲ ሰዓት ግዜ ትኹን ይመሃሩ እዮም። ስለዚ ናህና ዕዮ ድማ ነታ ቤተ ክርስቲያን ምሕጋዝ ክኸውን። ኣርት ኣለና፣ ከምዚ ክንሰርሕ ኢና ሎም መዓልቲ፣ በቃ ፌስታ ኣለና፣ ገለ ቀርብ ኣሎ። ሓቢርክን ኩልኽን እንጀራ፣ ቡን፣ ገለ ቀርባ ይምጽኣ። ናይ እግዚኣብሔር ቃል ሼር ግበራ። ምስክርነትክን ኣስምዓኣን። ብዝሓለፍክንኦ ሽግር ኤክስፒሪየንስ ንገራኣን። ዋእ፣ ከምዚ እምበኣር ኣሎ። ስቕ ኢለን ነብሳት ኣይመጻን እየን እኮ። ዋጋ ትኸፍለለን ኢኻ። ግዜ። ኣዳራሽኩም ክመልእ። ነብሳት ክመጻ። ናይ እግዚኣብሔር ኣዳራሽ ኣይጸብብን። ጸቢቡ ድማ ኣይፈልጥን። ዝሒልና ኣለና። ንቐልጥፍ፣ ንቐልጥፍ። መንፈስ ኣቢጋይል ኣብ ልዕሌና ይኹን። ኣሜን። ከምቲ ትደልዮ ከምኡ እየ ክኸውን ዝደሊ ንበሎ ንእግዚኣብሔር ንጸሊ ኩልና። ሃሌሉያ። ተጠቐመለይ እስኪ በሎ። ንዓይ ተጠቐመለይ። ንዓይ መንፈስ ኣቢጋይል ኣብ ልዕለይ ክፈስስ ሎሚ። እቲ ዝሰማዕኽዎ ኣብ ልዕለይ ክኸውን። ክዳን ኣቢጋይል ክኽደኖ። ባህርያት ናታ፣ ካራክተር ናታ፣ ምስሊ ናታ፣ ጠባይ ናታ፣ ቁጥዓ ነጋውስ፣ ቁጥዓ ሰብኣይ፣ ቁጥዓ ውሉድ፣ ቁጥዓ ጎረቤት፣ ቁጥዓ ናይ ስራሕ ሓላፊ፣ ናይ መሳርሕቲ፣ ናይ ህድእ ሰብኣይ። ካብ ምዝራብ ኣዚና ዝተቆጠብና። ተጠቐመለይ ጎይታይ ንኽብርኻ፣ ተጠቐመለይ ጎይታ ንኽብርኻ። ሃሌሉያ፣ ሃሌሉያ፣ መንፈስ ቅዱስ። ተጠቐመለይ ጎይታይ ንኽብርኻ፣ ተጠቐመለይ ጎይታይ ንኽብርኻ። መጺኤ ኣለኹ እነኹ ባርያኻ፣ ተጠቐመለይ ኢኻ። ኣሜን። ተጠቐመለይ ጎይታይ ንኽብርኻ፣ ተጠቐመለይ ጎይታ ንኽብርኻ። መጺኤ ኣለኹ እኔኹ ባርያኻ፣ ተጠቐመለይ ኢኻ። ተጠቐመለይ ጎይታ ንኽብርኻ፣ ተጠቐመለይ ጎይታይ ንስራሕካ። መጺኤ ኣለኹ እኔኹ ባርያኻ፣ ተጠቐመለይ ኢኻ። እቲ ትደልዮ ንሱ እየ ዝደልዮ፣ እቲ ትብህጎ ንሱ እየ ዝብህጎ። መን ዶ ውሽጠይ ኣቐሚጥዎ እዩ?